عين الزانن عين الزانن عين الزانن عين الزانن عين الزانن فغرام تحديد الناب نيكون الناب نيكون عين الزانن عين الزانن عين الزانن عين الزانن عين الزانن فغرام تحديد الناب نيكون الناب نيكون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نقزانا قبرقزو نقزانا قبرقزو نقزانا قبرقزو أميتنا وسيو كبرمبو مسمقنا عين صلاتنا قدنا يونمبر ما استزانينا دحدح مسوفرة درتنا فدفة دولنا بحبار حوخنا تفة ولا باش غيزة فتت لعبة دفاني ونخو حنت خيس لبي كم تحلو سنتنا يابا كان قال فتحي أبنو حبيبي تميتنا وتخدمنا نقزانا نقزو عيني حسان عيني تتابعي عيني ننقيرو كتلمت مرزاي عيني تلمات كيرو قدما كونت مسمصانا سعيرنا صلا دلونتنا دلونت زهابنا هلاونت دلونتنا دلونت زهابنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات قالو عدم كغوسكيس كاس ماسكا سالو وترو دلوات حدا مسرح كوينا سكرنا يو عمر كبرات سكمتنا وترو لنا كسكاس كبرتاتنا منغاس نقرنا سدلي بدلو قدنا سيات دالويو سيات دالويو تمالين لومن تمالين الوادينا عقبين قادرين تمالين لومن تمالين الوادينا عقبين قادرين أبسناتنا بطري أبسناتنا منبار دهر حساب نفسار بخارينا التكبار تمالين لومن تمالين الوادينا عقبين قادرين تمالين لومن تمالين الوادينا عقبين سلام تخطاتلتنا هذا الشانل كما تكونوا صبوك تكونوا ناي وترو تمنيتنا بهغنانيو لومو وين كم وترو العلا قداسنا زلوم تحسوتات حنا قريبنا لنا ازاد سمعات صنعكو درفي كل غزي نكودا تخدنيا نالبات هذا غزيين واحد اجاب تقميز زلو درفين وحالكم كله خليا كن these songs are not normal songs زي normal song normal درفي كون زي really كل غزي يسمع عزت وانا هذا غزي حساباتي ونقرب فحي بللي كن ناي بحكي سمعتات كاز تنكف كنتاتنا إيرترا صبو غير كان خطستوعلو لزغبرا كاسنه طبعا درفتاتي اكال نايتي بروجرام ناتي دمايو كاويز جمر حجي كونز جمر زلو اتي درفي اكال نايتي تحستيو بخوميه مريصه مست تحستو زخيد مستق غبرز دلي زمتن درف غيريز جمرو سلازي نايلو مارستي بدعمي سنسيتيف زخونا ارستي كنرس لزخونا دلونتنا كل غزي العلمانم غزي وين يدلس لزلو نعو خنرينا لايك غبرو سبورت غبرو كسام مودا تمسانا صنحو نايلو متحستو قرب قرك بلنا زغلي كن it's very important ابز وان زكن سمع زلناي let's go قدالو እንግዲህ ባህር በር ጉዳይ ሲነሳ የምጽዋና የሐሰብ ጉዳይ ይነሳል የቀይ ባህር ጉዳይ ነው የሚነሳው በብዙ ጊዜ እና እኔ በዛው አካባቢ ያደኩና የተማርኩ ስለሆነ ቀይ ባህር ከረጅም ዘመን ምክንያቱም እዛ ኤሪያው 30 ዓመት በላይ ነው የቆየሁት ቀይ ባህር ለኛ ምን እንደነበረ በደንብ አርቄ ወደዛም አካባቢ ስገባ ራሱ በመርከብ ስለነበረ ዛሬ
59 ዓመት ቀይ ባህር yes ትሪእዎ ኣለኹም እዚ ኣብ ሓደ ዩቱብ ቻነል ወይ እውን ኣብ ሓደ ተራ ሚድያ ዝወፅእ ሓበሬታ ይኮንኩም ትሰምዑ ዘለኹም ኣብ ሃገራዊ ቴሌቭዥን ዝተገበረ ፕሮግራም ኢና ንርኢ ዘለና ብድሕሪ መጋረጃ ባክግራውንድ ገይሮሞ ዘለዎ ስእሊ እወ ወደ ባፅዕ ባንዴራ ናይ ኤርትራ ዘሎ መራኸብ ስእሊ ወሲዶም እዮም ገይሮሞ ዘለው ስለዚ እዚ ነገር እዚ ኖርማል ዱባይ ባሕሪ ክትወስድ ትኽእላ ወደብ ክትገብር ትኽእል ናይ ጅቡቲ ናይ ዝኾነ ክትገብር ትኽእል ኢኻ it's no problem but these people ንምንታይ ይጥቀምሉ ኣለው ፖለቲካዊ ምልዓዓል ንምግባር ፕሮቮኬሽን እዚ ናይ ኤርትራ ኣብ ደገ ባሕሪ ይበፅሓና ነይሩ ኣብ ዝብል ቶፒክ ናይ ኤርትራ ባሕሪ ብድሕሪ መጋረጃ ጌርካ ስምዒት ናይ ሰብ ንምትንካፍ እዚ ድማ እንታይ እዩ ነቲ ህዝቢ ኣንጻር ኤርትራ ንምልዓዓል ነቲ ኩናት ክገብርዎ ዝሓስብዎ እውን ደገፍ ናይ ህዝቢ ንኽረክብ ኩሉ ዓይነት ስምዒታዊ ስምዒት ናይ ህዝቢ ኢትዮጵያ ከላዓል ዝኽእል ዝበልዎ ኩሉ ነገር እዮም ዝገብሩ ዘለዉ እዚ እዞም ሰባት እዚኣቶም ወየ ደኣ እቲ ህዝቢ ኢትዮጵያ ኣኺሉ ጡፍ ዝበሎም ስለ ዝኾኑ ደኣ ተስፋ የብሎምን እምበር ምናልባት ሓደ በቲ ኣብ ኦሮሚያ ዘሎ ሕጂ ጥዕምዎ ዘሎ ምሳቶም በቲ ኮይኑ ንሱ እንተደይዳኸረሎም ካልእ ኢትዮጵያ ካልእ ህዝቢ ኢትዮጵያ ካልእ ዋኒኑ ከፊይዎ ዘሎ ኣብ ደገ ባሕሪ ኣይጉዳዩን እዩ ንዝበዝሐ ሰብ ናይ ኤርትራ ዶ ናይ ኢትዮጵያ ደይኮነስ ኢትዮጵያ ውሽጣዊ ፀገሞም እቲ ዝዓበየ ፀገም ዘሎ እሱ ምስ ባሕርኻ ዘተሓዝ የብሉን ስለዚ ኣብ ውሽጣዊ ኩናትን ዕግርግርን ዘላ ሃገር ናይ ካልእ ኣብ ደገ ባሕሪ ተወሳኺ ኩናት ገይራ ኣብ ደገ ባሕሪ ከምፅእ ኢላ ክሸጠሎም ሃርድ ሴል እዩ ዝበሃል እዚ ከቢድ እዩ ንክሸጦ ተሓሳብ that's why ከቢድ ስለ ዝኾነ ለይትን መዓልትን በቃ ኣለው ዝተባሃሉ ፕሮፌሰራት ብኣሎ ዝበሃል ምቅንባር ናይ ቴሌቭዥን ብዝለዓለ ሃይ ዴፊኒሽን ኳሊቲ ዘለዎ ስእልታት እናገበርካ ነዚ ኣጀንዳ ናይ ባሕሪ በሎ ድፍኣዮ እዩ በቃ ኣብኡ ዝነበርና ኢና ንሕና ኣብኡ ብኸመይ መንገዲ ኣብ ደገ ባሕሪ ናይ ኤርትራ ከም ዝኣተዋ ይገልፅን እዩ በዊናው ንሕና ንፈልጥ ኢና ንምንታይ ከም ዝኣተዋ ኣብኡ ተዲሆን ኤርትራ ረጊፁ መሰል ናይ ኤርትራውያን ረጊፁ ዝኣተወ እዩ ምክንያቱ ዋላ እውን እቲ ፌደሬሽን ከምኡ ዓይነት ስምዒት ንክህልዎም ናትና ይክብላ ይግባኦን እዩ ነይሩ ናይ ኤርትራ እዩ ነይሩ እቲ ባሕሪ እዚ እቲ ኩነታት ግን ኩሉ እቲ ዝገበርዎ ታሪክ ንዑ ሸፊንካ ንሕና ካብ ኣሸሓጥ ኣፍ ደገ ባሕሪ ነይርና ኩሉ እቲ ዝዛረብዎ ድማ ናይ ኣፍ ደገ ባሕሪ ሕቶ እናበርሃልኩም ንክኸይድ ኢለ ናብ ኤርትራ ዘተኮረ እዩ ካልእ ኩሉ ድራማ እዩ ኣፍ ደገ ባሕሪ እናበሉ ዝብልዎ ዘለዉ ድራማ እዩ እምበር ናብ ኤርትራ ዘተኮረ እዩ እዚ ሕጂ ብግምት ናይ ኤርትራ ጥራይ ኣይኮነን ብዛዕባ ፖለቲካ ናይ ኤርትራ ክዛረቡ ከስማዓኩም እየ ንሽተይ ስምዕዎ እሞ ውሽጣት እዮም ብዛዕባ ፖለቲካ ናይ ኤርትራ እንታይ ክገብሩ ከም ዝደልዩ ክዛረቡ ከለኹ ንሰምዕ ኢና እዚ ሕጂ መእተዊ የርየረልኩም ዘለኹ ጎኒ ጎኒ ዝግበር ዘሎ ብዙሕ ንጥፈታት ክንርኢ ኢና ምክንያቱ እዚ ኣብይ ኣሕመድ ኣብ ሓደ ዓብይ ገጅፍ ናይ ዲፕሎማቲክ ሚሽን ተበጊሱ ከም ዘሎ ንፈልጦ ኢና ኩልና ናብ ኤሮፓ ናብ ዝተፈላለዩ ሃገራት ምብፃሕ ክገብር ከይዱ ኣሎ ምዝ እንታይ ተተሓሓዝ ኣሎ ወይ ውልሲ የምንኮራበት ታሪካችን ቅርጻችን ግንኙነታችን ከዚህ ከመካከለኛው ምስራቅ ጋራ የተሳሰረ ሆኖ እናገኘዋለን እና በጊዜው እኛም ተማሪዎች እያልን ሲንጸባረቅልን የነበረው ሀበሻዊነታችን ማንነታችን በሚያውቁበት ጊዜ ተማሪዎችም ሆነ አስተማሪዎችም ሆነ መለያችን የቀይ ባህር ንጉሶች ነበር የምንጠራው ማለት ሀበሻ መንግስት ያን ጊዜ ቀይ ባህርን ተቆጣጥራ ሕጂ ኣብይ ኣሕመድ ዓብይ ዲፕሎማስያዊ ጉዕዞ ይገብር ከም ዘሎ ወይ እውን ርክባት ይገብር ከም ዘሎ እዩ ዝንገር ዘሎ and ሓደ ካብቲ ዝገብሮ ዘሎ ድማ ናብ ፈረንሳ ምብፃሕ ገይሩ ምስ ኢማኑኤል ማክሮን ተራኺቡ ኣብዚ እዋን እዚ እውን ናብ ጣልያን ከይዱ ምስ ጆርጅ ሜሎንን ምስ ካልኦት ሓለፍቲ ናይ ጣልያንን ይራኸብ ከም ዘሎ ዝሕባ ኣይኮነን ኣብ ሚድያ ሪኢኹሞ ክትኮኑ ትኽእሉ ኢኹም ኣብ ጣልያን ኣብ ዝበፅሓሉ let's see ኣብዚ ጽሒፍዎ ነይሩ ምብፃሕ ናብ ጣልያን እንታይ ዕላማ ከም ዝነበሮ today I had a pleasure of meeting Prime Minister of Italy, Giorgia Meloni, at Plus whatever. Our discussion is focused on strengthening bilateral ties. ዕላማ ናይቲ ርክብናን ዝርርብናን ድማ ናይ ክልቴና ሽርክነት ከምኡ ድማ ማልቲላተራል ኮኦፐሬሽን ብዓብዩ ኤሮፓ ምስ ኣፍሪካ ኣብ ዝግበር ኮኦፐሬሽን ማልቲላተራልስ and exploring new opportunities for investment and economic partnership between Ethiopia and Italy. ስለዚ ካልእ ድማ ካልእ ዕድላት ናይ ኢንቨስትመንት ከምኡ ንቁጠባዊ ዝምድናታት ናይ ክልቴና ሃገራት ንምርኣይ እውን ጠሚትና ይብላ ኣሎ we reaffirmed our shared commitment to deepening collaboration across sectors guided by mutual respect and the long-standing friendship between our two nations. ስለዚ ክልቲኦም ሃገራት ዘለዎም ዝምድና ዕምቋት ንምግባርን ከምኡ ድማ ካልእ ናይ ክልቲኡ
ركب دمانا كريتيو مشوار ريسبكت حتى كان تخبابركا ناي نوح تاريخ زلنا نابل زقبر جلي نبزي بعيني دبلوماسي كتري خلها أبي أحمد has every right نبزخونا هاجر كيدو دبلوماسي نخجبر بزخونا هاجر تواس أني أزبلو كجبر أبي ريد كاربت تنتي فلو صبغات كبابلا كم تجبرلو يزنجر أبتي ميديا ناتهم أو تيملو حجي زي زقبر زلو دبلوماسي أبي أحمد أب حدا أقداسي مدرخ كله يزقبر زلو تأقداس مدرخ زبال زلو دما أبوشت عدو بستفل عليه منقدي جيف زخونة بوليتيكاوي تغطي أنقاتي موالو تلت سلسة كويناتات حتى أبوشت هاجر أبو روميا كوينات اللو أب أمحارة كوينات اللو أب تقراي دما أب تفاتت اللو كالي دما أي ترقاقنا اللو نايدو كاتر بروتيست سخوين اللو حجي دما ناب ممحاران ناب كالي صلاة نايت منقسن كأتو كم زغلت بروتيست ينقر اللو كل زي كم زيلو نحلو غلو ناب أوروبا كيدوز قبرو زلو قبل علي دما مسير ترى أفدق بحري ويون بحري نركب إنه قبرو تبقى صوتات أبزبل كامبين أبز قبرو زلو بعلم درجة تقبلنا نركب قبرو زلو تعرض دما أبقى متنتو حجي كل زي قبرو زلو نمنتاي العمايو ندحريلنا حدا دبلوماسياوي دقف نركب زخون يكون حسب دحرجيرو أقدمو ناي أوروبا دقف نركب انتي يحسب له انتي مدب له بزحات كم زبلو كيناتون يحسب يقلمله سلازي بحال ابتقراي كينات قبر غل نابيرترا كينات قبر غل ابكالخ قبر غل سلازي دبلوماسياو دقف ويون شفنه نخركب ويون كابزي كابكال قدان قلمله نخدحن زقبر زلو تبقسو كون كم زغل قمت هالو حدا كالو زرخ بحاجز ترخبون ابو زخون يكون كوهب زغل حاجز انتلون نعون كلامس ما يقدنيو معناتو تزو كل زلو تسقطات كسغرو تخينو دقف كدليو ኢትዮጵያ ይኹን ፈረንሳይ ድማ ስለምንታይ ምስ ዝያዳ ዝምድና ንክገብሩ ይመርፅሎ እንድሕሪልኩም ድማ ንሳቶም ኤውሮጳን ባዕሎም ዓብዪ ቁጠባውን ፖለቲካውን ነውፂ ስለ ዝርከቡ ንዝኾነ ይኹን ዝረኸብዎ ምስ ዝምድና ንክገብሩ ፀገም ዝበሃል የብሎምን ኢትዮጵያ 120 ህዝቢ ኣለዋ ሚልዮን ህዝቢ ኣለዋ ኢሎም ስለ ዝነግሩ ዓብ ማርኬት ስለ ዝኮነ ንሕተቶም ልዑል ኣገዳስነት ዘለዎ እዩ ስለዚ ጥልያን ኣሜሪካ ታሪፍ ክገብረልኩም እያ ትብሎ ዘላ ንሳቶም ድማ በቲ ዘሎ ኩነታት ዘለዎም ሽግር ኣብ ግምት ምታው ንኢትዮጵያ ብዝኾነ ይኹን መንገዲ ክጥቀሙላ ከም ዝኽእሉ ይፈልጡ እዮም እዚ ክግበር ከሎ ሕጂ ገለገለ ሰብ ኣሎ ኦሮማይ ጥልያን ምሳና ትገብርዎ ዝነበረ ተወዲዩ ኤርትራ እኮ ኤክስክሉሲቭ ራይት የብላን ጥልያን ክትዓፅዋ ወይ እውን ኢትዮጵያ ኤክስክሉሲቭ ራይት የብላኒ ጥልያን ክትዓፅዋ ዲስ ኢዝ ኦፕን ክፉት ማዕፆ እዩ ኩሉ ሰብ ምስ ኩሉ ይዝራኸብ ዝከም ንቡር ጌርና ንወሰዶ ኤርትራውያን ከምኡ ንክጥርጥሩ ግን ዘግብሮ ምክንያት ኣሎ ኩሉ ግዜ ኢትዮጵያ በቲ ዘለዋ ዲፕሎማሲያዊ ነዊሕ ዝፀንሐ ፍሉይ ኣጠማምታ ናይ ምዕራባውያን ሃገራት ንረብሓናቶም እውን ናታ ዝበለፀት መጋበርያ ስለ ዝኾነት ንዑ ተጠቂሞም ናይ ኤርትራ ናይ ምጥቋስ ሓይሊ ኣሎ እዩ የለን ማለት ኣይኮነን ስለዚ እዚ ዓቢ ድሌት እውን ክህልዎ ከም ዝኽእል ርዱ እዩ ኣብዚ እዋን እዚ ኤርትራ ዲፕሎማቲካሊ ጨቢጣቶ ኣለና ኣቢ ኣብቲ ከባቢ ኤርትራ ስለ ዝገበረቶ ዲፕሎማሲ ኣይኮነን ንሱ ዝኸዶ ዝነበረ መንገዲ እዩ ብዙሓት ኣብቲ ከባቢኡ ዘለዉ ከም ዘይፈትውዎ ገይሩ ኣሎ ስለዚ ኤርትራ ኣይኮነትን ንዓባ ነፂላቶ ኣብ ኣካይዳ ናቱ እያ ነፂልዎ ዘሎ ስለዚ ኣርሒቑ ምስ ካልኦት እቶም ዓበይቲ ሓይልታት እንተወሓደ ምስኡ ክሰርሑ እንተደየለ ድማ ኣነ ከም ናተይ ግምት ኣብዪ ኣሕመድ ምስ ኤርትራ ትገብርዎ ርክባት ጥንቃቐ ግበረሉ ኢሉ ስምዕታ ክገብር ከም ዝኽእል ርግፀኛ እየ ኣብዚ ቅንጣት ጥርጥር የብለይን ቢካዝ እስትራቴጂ ናቱ ኤርትራ ንኸይትምዕብል እዩ ኩሉ ግዜ ንሕና ክንስጉም ኣለና ኤርትራ ግን ደው ክትብል ኣለዋ ሕጂ ንኤርትራ ብኩሉ ነገር ጠጠው ከነብላ ንኽእል ኢና ግን ልዕሊ ኩሉ ካልኦት ሃገራት ኣብኣ ኢንቨስት ንኸይገብሩ ዝከኣሎ ክገብር ከም ዝኽእል ርዱ ጌርኩም ሰድዎ እዚ ኩሉ እዩ ዝገብር ኣብዪ ኣሕመድ ይኹን ናይ ኢትዮጵያ እቲ 4 ኪሎ ፖሊሲ ናቱ ኤርትራ ክትምዕብል ኣይደልዩን እዮም ግን ዘለዎም ዓቕሚ ድማ ድሩት እዩ ንጥልያን እዚ ትግበር ክኢሉ ክእዛ ይክእልኒ እዚ ኣብቲ ኮንዲሽንስ እንካናባን ስለ ዝኾነ ጠለባት ከቕርብ ይኽእል ኸውን ጥልያን ድማ እቲ ንሱ ዘቕርቦ ጠለባት ረብሓ ኢትዮጵያ ዝያረትቦም ወላ ኣብ ኤርትራ ዘሎ ኣመዛዚኖም ዝጠቕሞም ነገር ክገብሩ ይኽእሉ እዮም በት ኤኒወይ ኣብዪ ኣሕመድ ናብ ጥልያን ምኻዱ ብወገን ኤርትራ ጥራይ ክንሪኦ የብልናን ኢትዮጵያን ጥልያን ነዊሕ ሽርክነት እዩ ዘለዎም ስለዚ ናቶም ካልእ ዕላማታት እውን ክህልዎ ይኽእል እዩ ዋላ እቲ ኣባይ ግድብ ዝበሃል ዘሎ ዝሰርሖ ካምፓኒ እውን ናይ ጥልያን ነይሩ ስለዚ ኣገይን ኩሉ ነገር ኣስበልካ ምርኣይ የድሊ እዚ ከምዚ ኢሉ እናሃለዎ ከሎ ግን ገለገለ ኤርትራውያን ዝገብርዎ ግምት ካብ ዜሮ ዝተበገሰ ከም ዘይኮነ ኣብዚኣ ክትፈልጡ ክትክእሉ ኣለኩም ንሱ ኣብ ኤውሮጳ ኣብ ዝዞረሉ ዘሎ ሚኒስትሪ ምክልኻል ናቱ ግን ኣበይ ከይድ ኣሎ
أبراشا خيدو مس مزنو فيلد مارشال ناتو برهان جولا على غصاف ناي سراويتو مس مزنو زخوني ناي مكلخار حلف ناي راشا أم موستو خيدو تراخيب الله زي نفسه زخالة ترقم زلو منقص قاسينا نرزالنا أبي وتحضراو دقف نخركب بزح سعري قبر كم زلو خطري لكم نسو ني معربايان هقرات خيد كله بحبو غير ويكا بكاميرا بزح اتنشن كم زي ركب غير كادما نابراشا تخيد مغنياتو نابراشا خيدو قبرو زخل ديل كم مرحنا هاجر كم معربايان كابي اوروبا حاجز كم زي ركب قبري اوروبا بس بوتين بس راشا ابجد ابي رسمي سلازلو نسو كابراشا خروج بزغل حاجز كايند اوف بحبو كونو لد امبر بقلت كونو لا يدلني سلازي دواجوكم صواتناتهم زي نبلكم دلنا تبديهم لهم مرح هاجر كريتو كينات اوروبا بمنقد يوكرين مس راشا يواقول له ديلنا مس راشا يواقول له ابجف رتم زلو كينات ابي احمد جن كاب اوروبا كفرنسا طليان حاجز كركب يدلو كاب راشا دما حاجز كركب يدلو ازخا حدش نجر ايكون نزيهم هاجرات ياتهم نبعل اثيوبيا كاب كل يوم كروح وزدليو ترجم لهم بلوكس بحاله قد سمني اتزقرب ني اثيوبيا كم لبور يوم توسوا خلو حديك ناتو ربحا نمسساي سلتطقمو إثيوبيا زبال بلوك زبال يبلون مس دليو مس تشاينا كيدو كربح عقل مس أمريكا كيدو كربح عقل مس عرب كيدو كربح عقل مس قال كيدو كربح عقل مس كل يزغيد سلازي قال سبحان الله بناتنا إيه نحنا كم زي كنا نو دبلوماسي مالت بفلاي كم هاجر أفريقيا ساق عدي محاز أقداسيو هو نحنا أمريكا كل زي أنصارنا دوسلة تبل نا أمريكا تسقينا كل رغبة نخل ربحا بزح سلازي اللي بنصارو ني طفاتنا طراي يسرح حيل سلازي نبري إيرترا كل زي اتتقبر دبلوماسي نا أمريكا كتحرق إلى ويقال يكون تي أمريكا زبال بمرقز أنصارنا كخي سلاد مرز نبري إيرترا مستيوم مسأ دحنك زخونة زمدنا خقبر لا زخولة دبلتهم هجرات يتقبر نيرامبر ني أمريكا نيوروبا سلاد تسألهم ما يكونت ويقول مسؤول زخونة زمدنا خقبر سلازي دلي يكون زي أصفح كاختريال لك خمتا بزح بس أبي برسريو كم زلو خمس زلو زبلو كم يكون تكونتات أصفح كامر أيو العلا قد سنة الله سو أبي أحمد كاب منم حاجة كروح بلو زخل زبالة كله كركب كل عينة عريقة بركم زلو ما جن زابير لي زد ما بفلاي بعين وتهدراوي حيال وتهدراوي عقمك هنت يدلله جف وتهدراوي عقمك هنت يدلله أي بحر خيديو نهرتراح قبضيو نيتوبيا قاصرديو جف وتهدراوي عقمك كله يدلي سبزي تدهم لهم علي بزع جنزب زلوا نقصوا عينة منقص كله يدلي حزبي دخا يكون طميت يكون بعد الدي فلتنا ابز قد شي يكون نسو ابز قد سو بزع جنزب زلو منقسي كم تبع الامارات كم امارات كونيز دلي اب بالاس زلو كل حبتنا يتهاجر دما ابيدو داي فتيرو لما يسيلكم ابز غربا كنيك زين يجربكم سعوديه قطر امارات ثلاث هذا نجر لهم زل اليوم انت عايز لهم ناشونال سوفرين فاندز بالالهم كل تحبتنا يتهاجر اب حدا فاند يقبروا ترديهم لهم حنت كامباني يقبروا ابتحتيا دما ايرلاينس ابتحتيا ندادو دمصاتاو كابو قال كل تاتاونا يتهاجر اب فاند تياتو اتجنزبت دما بمنقد حدا كفال انفستد يخو ام امريكا انفست يقبروا اب اوروبا انفست يقبروا اب قال معت جنزب اسلو زلو بتريليونات غصر دما نمبزحتو هاجراتنا العالم ابيدهم كنبركو حيليبهم سلامتايكم هاجرات اوروبا كوم فاند يبلن ስለዚህ ካብቲ ባጀት ናይቲ መንግስቲየን ክልምና ዝፍትና ካብ ባጀት ናይ መንግስቲ ክንደዚ ሃቡና ክንደዚ ንግዚ ድኻም ዝኽን ሓገዝ ኢና ስለዚ ብሉ ኩሉ ግዜ ኣብ ልመና እዩ ዘሎ እቲ መንግስቲ ናይ ኤውሮጳ ናይ ዘን ዴሞክራሲ ባህላ እዚን ሃገራት ዓረብ ግን ሶቨሬን ፋንድ ስለ ዘሎም ብትሪልዮን ዝትመን ገንዘብ ስለ ዘሎ ኣብቲ እዩ 1 ቢልዮን 5 ቢልዮን ጠጋ ቢልኻው ናብዚ ክህብ ከሎ ኣብ ኢድ እዩ ኣብ ከማ ገይርዋ እቲ ሃገር ኢትዮጵያን ኤርላይንስ ኢትዮጵያ ቴሌኮም እቲ ኣባይ ግድብ ድዩ ጋል ኩለንተን ኣበይቲ ኣሰቲ ዝበሃላ ኣኪቡ ኢትዮጵያ ሶቨሬን ፋንድ ዝበሃል ኣቆይምሎ ስለዚ እዚ ፋንድ እዚ እቲ ገንዘብ ኣብ ኢዱ ስለ ዝኾነ ናብ ዝደለዮ ንክገብሮ ሓይሊ እዩ ዝበነ እቲ መንግስቲ ስለዚ እቲ ሓይሊ ናይቲ መንግስቲ ድማ ከም ሓደ መራሒ ናይቲ ሃገር ነቲ ስለዚ ዝዝ ገንዘብ ኣብ ኢዱ ስለ ዘሎ ኮሪዶር ልምዓዲ ወላ ገለ ድዩ ክገብር ንመንግስቲ ኣይልምን ንባጀት ኣይልምን ንገለ ስለዚ እዚ ዓይነት ኣካይዳ እናተኸተለ ዝኸይድ ዘሎ እዩ ብሓፈሻ ዝገብሮ ዘሎ ኣብይ ኣሕመድ ኣካይዳ እንድሕር ሪኢኻዮ ሓያል ንሱ ዝቋፀሮ ቁጠባ ኣብ ኣዲስ ኣበባ ድማ ብዙሕ ዝረአ ዘለዎ ካልእ ህዝቢ ኣብ ጫፋት ዘሎ ወላ ድኽነቱን ወላ ካሊኡን ዝግድስ ኣይኮነን ንዑ ኣብይ ኣሕመድ ብዙሕ ለውጢ ይገብር ከም ዘሎ ከርእዮ ዝኽእል ፍላሽ ዝኾነ ፕሮጀክት ብምሃዝ ሓንከረይኩም እቲ ፕላን ከመይ ከም ዝመስል እቲ ፕላን ናይቲ ኣብ ከባቢኻ ዘሎ መንግስቲ ተፈሊጥካ ጥራይ ክርዳእካ ዝኽእል ድማ ራሱን ገንዘብ አውጥቶ ወይም ደግሞ ከነጋዴ ሰብስቦ መዝናኛ የሚሰራበት ምንም ራሽናል የለም። ሀገር እኮ መቀለጃ ነው የሆነው ጓዶች። የጫካ ፕሮጀክት 1.5 ትሪሊዮን ኢትዮጵያ ብር ነው የፈጀው።
እንጦጦ ፓርክ 6 ቢሊዮን፣ ዩኒቲ ፓርክ 5 ቢሊዮን፣ ወዳጅነት ፓርክ 5 ቢሊዮን፣ ሳይንስ ሙዚየም 10 ቢሊዮን፣ አብርሆት ላይብረሪ 6 ቢሊዮን፣ ግራንድ ፓለስ ሙዚየም 10 ቢሊዮን፣ አድዋ ቪክቶሪ 20 ቢሊዮን፣ የመስቀል ስኩዌር ፓርኩ 4 ቢሊዮን፣ ኮንቬንሽን ሴንተር 40 ቢሊዮን፣ የአዲስ አበባ ኮሪዶር የመጀመሪያው ፌዝ 100 ቢሊዮን፣ የአዲስ አበባ ትሪጎ ኣለኹም እዚ ገንዘብ እዚ ንምንታይ እዩ ዝውዕል ዘሎ እንድሕሪ ኢልካ ብምሉኦም ዞም ፕሮጀክታት ዓበይቲ ገንዘብ ዝፈሰሎም ዘሎ ፕሮጀክት ንመን እዮም ዘገልግሉ? ነቶም ገንዘብ ዘለና ቬኬሽን ክንገብር ንኽእል፣ ሆቴል ክንሕዝ ንኽእል፣ ከይድና እንጆይ ክንገብር ንኽእል ንዓና ዝምልከት እዩ። ኩሉ እዚ ገንዘብ እዚ ድማ ንኣብ እንታይ ዘምፅኣሉ? ሃርድ ካረንሲ ዘምፅኣሉ፣ ናይ ወፃኢ ሸርፊ የምፅኣሉ። ገንዘብ ስለ ዘሎ ድሮን ንክገዝእ፣ መድፍዕ ንክገዝእ፣ ነፋሪት ንክገዝእ፣ ዕንወት ንክፍፅም ኣብ ኢዱ ገንዘብ ይእትወሉ። ንህዝቢ ረብሓ ይገብርኒ። ቤት ትምህርቲ ይኮነ ዝሃንፅ ዘሎ፣ ሕክምና ይኮነ ዝሃንፅ ዘሎ። ሕክምና ናይ ወፃኢ ሸርፊ የምፃልካኒ ቀዲምሎ ናይ ወፃኢ ሸርፊ የምፃልካኒ። ንሓካይም ደሞዝ ናይ ወፃኢ ሸርፊ የምፃልካኒ። ናይ ገለገለ ኣብ ቁጠባኻ ጂዲፒ ናትካ ግረውዛ የምፅን እዩ። ንሱ ብትክክል ንዑ ገንዘብ ከምፅኣሉ ዝኽእል ፕሮጀክት እምበር ናይ ህዝቢ ነገር ኣይግድሶን። ኩናት ንክገብር ድማ ገንዘብ ከምፅኣሉ ዝኽእል ነገር ይድርኢ። ስለዚ እዚ ኩሉ እንድሕር ሪኢኻዮ ፕላን ናይ ኣብይ ኣሕመድ እዚ ሰብ እዚ ኣብ ኢትዮጵያ ገጅፍ ዝኾነ ተፃብኦ ወይ እውን ኣንፃሩ ዝኸይድ ሓይሊ ከም ዘሎ ምግንዛብ የድሊ። ዋይ ቢካዝ he is not serving the interests of his own people. ተራ ህዝቢ ዝኸውን ፕላን የብሉን ኣብይ ኣሕመድ። ኩሉ እቲ ኮሪዶር ልምዓት ዝገብሮ ዘሎ ንውሕዳት ክገልግል ዝኽእል እዩ። IMF ይኹን ወርልድ ባንክ ድማ ኤግዛክትሊ ከምኡ እዮም ዝደልዩ። ኩሉ ፕላን ናቶም ኣብ ዓበይቲ ከተማታት ፍላሽ ዝኾነ ፅርግያታትን ሆቴላትን ገለ ተሃንፅ ንውሕዳት ኤሊት ከም ድሌቶም ዝነብሩሉ፣ ዝበፅሐ ድኻ ግን ኣብቲ ድኽነት ሓሸውየ እናተፃወተ ዝነብረሉ ፕላን እዩ ዘለዎም። ክንደይ ግዜ ኣምፂናልኩም መፅሓፍቲ ብዙሕ ተፃሒፍሉ ዛርሲ እዚ ክንደይ ግዜ ኣብዚ ከም ዶክመንተሪ ኣምፂናልኩም። IMF ፕላናቱ ውሕዳት ፕሮጀክት ብመንግስቲ ክሳብ ዓንቀሩ ተለቂሑ ክሰርሖ ዝኽእል ንሓዋሩ ድማ ክኸፍሎ ስለዘይክእል መጋበርያ ናይቶም ዘለቅሕዎ ኮይኑ ክነብር እሞ ነቶም ምዕራባውያን ሱፐር ፓወርስ ዝበልዎን ዝኣዘዝዎን ይገብር። ሕርሻ ናይ መሬት ናይ ህዝቢ ዝነበረ መንጢልካ ንኮርፖሬሽንስ ትብ፣ ኮርፖሬሽንስ ድማ ንዓታቶም ዘርብሕ መግቢ ይገብሩ። ስለዚ ኩሉ እቲ ሃገር ድማ መመሊሱ ኣብ ትሕቲ መግዛእቲ ከም ዝኣቱ ትገብሮ እናበሉ ብዙሓት ክኢላታት ዝጠቐስዎ ኣብይ ኣሕመድ ኤግዛክትሊ እታ ፕሌይቡክ ናቱ ነዚያ ተንፀባርቕ እያ። እዚ ኣብይ ኣሕመድ ኣብ ሃገሩ ድሌቱ እንተገበረ ንዓይ ፀገም ኣይኮነን። ድሌቱ እንተገበረ ንዓይ ፀገም ኣይኮነን። ሃገሩ እዩ። ኣነ ናይ ኢትዮጵያ ክገልፆ ጥራይ ዝኽእል እምበር ክፈርደሉ ይክእልኒ ናቱ ጉዳይ እዩ። እቲ ሕቶ ናቱ ግን ብኩሉ መንገዲ ነታ ኣካይዳ ናቱ ንባዕሉ ሽግር እያ ትፈጥረሉ ዘላ። ሓደ ካብቲ ኣብዚ ቀረባ ዝረኣኽዋ ንዓይ ዘገረመትኒ ነጥቢ ከረየኩም እየ። ዘገርም እኳ ኣዝዩ ብዙሕ እንዲ ዘሎ ግን ለሚሸዊ ዋን ቲንግ ግብር የምትከፍለው ለመንግስት ሳይሆን ለአሸባሪ ነው። ከም ትሪእዎ ዘለኹም ኣብ ኢትዮጵያ ብፍላይ እቲ ናይ ሓካይም ኣድማ እናቐፀላ ኣብ ዝኸደሉ ዘሎ ኣብይ ኣሕመድ ድማ ዝኾነ ይኹን መዋፅኦ ወይ እውን ነዚ ነገር እዚ ንምትህድዳእ ዝኾነ ይኹን መፍትሒ ኣብ ዘይረኽበሉ ዘሎ ሓድሽ ሓሳብ ድማ ይነቅል ኣሎ። ንሱ ድማ ካብ ሰራዊት ናይ ኢትዮጵያ ዝብገስ ዘሎ ኣድማ ነዚ ዝመስል እዩ። እቲ ሰራዊት ድማ ደሞዝ ናቱ ናይ ብሓቂ ዘተሓሳስብ ደሞዝ ከም ዝኾነን እቲ መነባብሮ ከቢርዎ ዘሎ ነቲ ደሞዝ ከም ዝደለኻ ክትብሎ ትኽእል ኢኻ። ኤርትራያን ፖስት ኣውፂዎ ዝነበረ እዚ ከዓ ኣገዳሲ እዩ። ፀገም ናይ ኢትዮጵያ ከምቲ ንሳቶም ንፀገምና ለይቲ መዓልቲ ዝሰርሕሉ ፀገሞምን ጉዶምን ድማ ኣብ ሚድያ ክወፅእ ክኽእል ኣሎ። ኣብይ ኣሕመድ ዓባቢሱ ክኸይድ እዩ ዝደሊ ዘሎ። ነዚ ኤክስፖዝ ምግባር ድማ ወይ እውን ነዚ ምቅላዕ ድማ ልዑል ኣገዳስነት ኣለዎ። ብሕፅር ዝበለ reports indicate that teachers are also preparing to strike. ስለዚ መጀመርያ in a not so surprising turn of events, Ethiopian soldiers are now calling for fairness and justice as they demand pay rise, joining a medical doctors who have been in a strike for 8 consecutive days. ስለዚ ድሕሪ 8 መዓልቲ ኣድማ ናይ ሓካይምን ክኢላታት ናይ ሕክምናን ሰራዊት እውን ኣድማ ንክገብር ይሓስብ ከም ዘለዎን ሓሳብ ይብገስ ከም ዘለዎን ደድሕሪኦም ድማ መን ኣሎ ካልእ ሪፖርት ከም ዝብሎ ዘሎ መምሃራን ተሰሪዖምን ተዋዲዶምን ከም ዘለዉ እዚ ቁፅሪ እዚ ድማ ንዝዓበየ ክፋል ናይ ኢትዮጵያ ዝትንክፍ እዩ። ብዛዕባ ሰራዊት ግን ሓንቲ ኣገዳሲት ኣላ። ካረንትሊ ኣብዚ እዋን እዚ the starting salary for Ethiopian soldier is a mere 5,659. ስለዚ ቀዳማይ ደሞዝ ወይ ናይ ጀማሪ ወታደር ደሞዝ 5,600 እዩ ናበለ ብር ማለት እዩ። እዚ ኣዝዩ ውሕድ ገንዘብ እዩ። ብዶላር ክትቅይሮ ከለኻ ዶላር $100 ከባቢ 12,000 13,000 እንተሎ ኮይኑ
እዚ maybe $30 ማለት እዩ ዝኸውን ዘሎ ኣብ ልዕሊኡ ግን እዚ እቲ ደሞዝ ኣብ ቁፅር ዘሎ እዩ after a hefty deduction of 2400 2400 ብር ግን ናይ መግቢ ናይ ገዛ ናይ ገለመለ ተባሂሉ ምስ ተቆረፀ 3259 እዩ ኣብ ኢዶም ዝበፅሕ ይብለና ኣሎ እዚ ድማ ብብር ናይ ሕጂ ክንሪኦ ከለና ዳርጋ enough to buy 140 እንቋቁሖ ይኸግዛእካ ዝኽእል እዚ ገንዘብ እዚ ናይ ወርሒ ደሞዝ ማለት እዩ እናበለ እዩ ዝገልፆ ዘሎ for your information the pay equates to USD 80 cents a day ስለዚህ 80 ሳንቲም ንመዓልቲ yes 80 cents or 45 eggs a day to risk their lives for Oromuma ideology of boy እዚ ቤላ ገይሩ ኤክስፖዝ ገብሮም ዘሎ ስለዚ ወታደራት ናቱ ኣብ ፈቐዱ ኩናት ተራ ወታደር ከማን ኣብ ሰላም ዝነብር ተኮይኑ እምበር ኣብ ሓውን ኣብ ረስንን ዝኸይድ ዘሎ ብ80 ሳንቲም ንመዓልቲ እዩ ዝሰርሕ ዘሎ እናበለ ዝገልፆ ዘሎ 80 ሳንቲም ዶላር ንመዓልቲ ማለት እዩ ኣብ ልዕሊኡ ድማ እቲ ወታደር ድማ ተራ ሂወት ኣይኮነን ዘሎ ኣብዚ እዋን እዚ ቀፃል ኣብ ኩናት እዩ ዘሎ ምስ ሸነ ኩናት ኣሎ ምስ ፋኖ ኩናት ኣሎ ኣብ ትግራይ ኣብ ካልእ ወላ ኣብቲ ቤንሻንጉል ኣብ ካልእ ኩሉ ግዜ ወታደራዊ ምንቅስቃስ ኣሎ የተዓዲ ስለዚ እቲ ወታደር ብሰላም ናበልዐ ዝድቅስ እውን ኣይኮነን ዘሎ ኣብዚ እዋን እዚ بعبي ድማ ናብ ኤርትራ እውን ኮዘኩሜ ይብሎም ኣሎ ገለገሊኦም እውን ምስ ሕሜት እውን ከም ዝሰርሑ ዝገልጽ ሓበሬታታት ኣሎ meanwhile the leader of Oromoma ideology known as the seventh king እቲ መራሕናቶም እቲ ሸብዓይ ንጉስ ክኸውን ዝሓስብ ዘሎ Abiy Ahmed is reportedly spending a staggering 14 billion on a luxurious palace in Addis Ababa and Jimma ስለዚ ልክዕ እቲ ብምቾት ዝተጠላቀየ መራሕናቶም ሸብዓይ ንጉስ ክኸውን ዝሓስብ ዘሎ ከባቢ 14 ቢልዮን ሓደ ልዑል በአዝዩ ክቡር ዝህነፅ ዘሎ ፓላስ ኣብ አዲስ አበባ ከምኡ ድማ ኣብ ጅማ ይሃንፅ ከም ዘሎ ይዝንገር adding fuel to the fire chief of staff and his air force chief are currently on spending mission to Moscow Russia to acquire military jets and the drones to take on neighboring Eritrea እዚ ኣብ ልዕሊ እዚ ድማ ብተወሳኺ እቲ ፍሉይ ሚኒስትር ምክልኻል ናቱ ኣብ ሞስኮ ኣብ ራሽያ ከይዱ ድሮናት ኣብ ምዕዳግ ከም ዘሎ እዚ ብዚ ንሪኦ ዘለና ሃይላየር ና ሓላፍና ሃይላየር ገለመለ ኩሎም እዚኦም ካብ ራሽያ ኣፅዋር ክገዙ ብርግፅ ናይ ድሮናት ንምግዛእ ወይ ካልእ ወታደራዊ ዓቕሚ ንምግዛእ ምዃኑ ዝገልፅ ሓበሬታ እንዲ ነይሩ ኦልሬዲ ሕጂ ድማ ከም ንሪኦ ዘለና እዚ ሃገር እዚኣ ኣብ ዕንወት ኣንቂዳ ተበጊሳ ዘላ ሃገር ምዃና ምግንዛብ ከድልየና እዩ ኩሉ ንሪኦ ዘለና ኣብይ ኣሕመድ ነዛ ዘላቶ ንእሽተይ መስኮት ናይ ዕድል ተጠቂሙ ኩናት ገይሩ ገለ ዓበ ዓወት ገይሩ ነቲ ኣብ ዓዱ ዘሎ ዝኾነ ይኹን ነገር ክፀቕጠሉን ከጥፋሉን ዝኽእል መንገዲ ኣብ ምንዳይ ሃሰው እዩ ዝብል ዘሎ ስለዚ እዚ ኩነታት እዚ ኣስተውዒልካ ምርኣይን ብትክክል ምክትታልን ከድልየ እዩ ኣቕሊልካ ኣናኢስካ ኣተሓሒትካ ምርኣይ ግን ልዑል ኣገዳስነት ኣለዎ ስለዚ እዚ መገሻ ናቶም ንተራ ነገር ከም ዘይኮነ ወታደራዊ ዕላማ ከም ዝኾነ ፑቲን ክሸጠሎም ዲያሸጠሎምን ብርግፅ ገንዘብ የድልዮ ኣሎ ስለዚ ብብዝሒ ድሮናትን ኣፅዋርን ኣብ ዘፍርየሉ ዘሎ ካሽ ሒዙ ብቦርሳ ተሰኪሙ መፅኡ ዘረክበልን ተረኺቡ ክሸይጥ ከም ዝኽእል ኣነ ጥርጥር ዘለኒ ኮይኑ ይስማዓንን እዩ ፑቲን ኢዘ ቢዝነስማን ንዑ ረብሑ እዩ ዘገድሶ ስለዚ ገንዘብ ዝቦ ሓደ ሓይሊ እንተመፅኡ ከፍ ኢሉ ገንዘቡ ክወስድ ከም ዝኽእል ፍሉጥ እዩ እዚ ከዓ ልዑል ጥንቃቐ ከድልዮ እዩ ፕሬዚደንት ኢሳያስ ኣብቲ ዘረባናቱ መዓት ዶላራት ንወታደራውን ሓይሊ የውፅእ ከም ዘሎ ኣቢ ገሊፁ ነይሩ እዩ ስለዚ ኩሉ እቲ ፅምዶ ዝበሃል ዘሎ ካብ ዜሮ ዝተበገሰ ከም ዘይኮነን ዕላማታት ናቱ ንክንፅረና ዝገብሮ ዘለኹ እዩ ጎኒ ጎኒ እዚ ከምዚ ኢሉ እናኸደ ከሎ ብዓለም ደረጃ እንታይ ይካየድ ኣሎ ምርኣይ ድማ ኣገዳሲ እዩ ኣብዚ ንኸይድ Now to Ukraine, where the war is escalating. Overnight, Russia unleashed an aerial attack, the largest since the war began. A barrage of drones and missiles hit Ukraine. 355 Shahed drones and around 9 cruise missiles. They killed at least 13 people and injured more than 60. And this wasn't a one-off. In the last 3 days, Moscow has launched multiple drone attacks, each one bigger and leading that effort is the United States. So you can imagine Washington's reaction to these strikes. US President Donald Trump was not pleased at all. This wasn't a one-off. So, ኣብ ናይ ዓለም ዜና ምስ እንሰግር ድማ ኣብ መንጎ ራሽያን ዩክሬንን ዝቕፅል ዘሎ ኩናት ናብ ዝኸፍአ መልክዕ ከም ዝሰገረ እዩ ዝንገር ዘሎ ኣብ ሓደ ለይቲ ጥራይ ልዕሊ 300 ድሮናትን ካብኡ ብዙሕ ዝኾነ ክሩዝ ሚሳይላትን ጌራ ንዩክሬን ክምሕሱም ከም ዝጨፍጨፈታ እዩ ዝንገር ዘሎ እዚ ድማ ዓብ ነውፂ ዓብ ጫውጫውታ ፈጢሩ ከም ዘሎን እንኮላይ ዶናልድ ትራምፕ ብሕርቃን ዝተዛረበሉ ኣጋጣሚ ተፈጢሩ ከም ዘሎ እዩ ዝንገር ዘሎ እንታይ ዘርእየና ዘሎ እዚ እቲ ኩናት ናይ ዩክሬን is far from over ኩናት ናይ ዩክሬን ክውዳእ እዩ ወይ እውን ጠጠው ክብል ወይ መዕለቢ ክረክብ ንብሎ ዝነበርና ብፍፁም
ኣብጥቁ ቀሪቡ ከም ዘየለን ናብ ዝኸፍአ ገጽ ናይቲ ኩናት ይስገር ከም ዘሎ ኢና ንርኢ ዘለና ቭላድሚር ፑቲን ዝወሰኖ ውሳኔ ምዕራባዊ ሚድያ ብዙሕ ኣይሽፍኖን እዩ ዘሎ ግን ብድሮናት ገይሮም ንፑቲን ቅንፀላ ክገብርሉ ስለ ዝፈተኑ ከባቢ 50 ድሮናት ኣብ ንሱ ዝጓዓዘሉ ዝነበረ መጥቃዕቲ ብምግባር ሓደጋ ክፈጥራ ፈቲነን ከም ዝነበራ ስለ ዝተገልፀ ናቱ ግብረ መልሲ ምዃኑ እዩ ዝንገር ዘሎ እቲ ምዕራባዊ ሚድያ ግን ኩሉ ግዜ ፍርቂ ሓቂ ክነግር ዝፍትን ስለዚ ራሻ ገጅፍ ብድሆ የጋጥማ ከም ዘለዎን እቲ ብድሆ ድማ ምናልባት እዚ ኩነታት ናይ ራሻ ዩክሬን ነዊሕ ካቨር ገብረ ነይረ ንግዚኡ ሓውሲ ሰላም ገፁ ክኸይድ ስለ ዘለየ ናይ ጉዳይ ዞባና ድማ እናበርትዐ ስለ ዝኸደ ገዲፈ ኣለኹ ኣዝሒልየት ዝቕርቦ ዝነበርኩ እንተኾነ ኣብዚ ገደደ መልክዕ እናኸደ እዩ ዝኸይድ ዘሎ ምናልባት ኣብ ካልእ ግዜ እቲ ኩነታት ርየ ከም ብሓድሽ ሪፖርት ክገብረሉ ክፍትን እየ ናትኩም ርእይቶ ድማ ክሰመይ ደሊ ብዛዕባ እዛ ርእሲ እዚ ክሳዕ ክንደይ ተገዳስነት ኣለኩም እምበር ሕጂ ናብዚ ገደደ መልክዕ ይኸይድ ከም ዘሎ እዩ ዝንገር ዘሎ ኤሮጳ ድሮ ቅድሚ ሕጂ ክገብርዎ ዘይደልዩ ዝነበሩ ድሓን ኣብዚ ሓለፈ እውን ኣምፂናልኩም ነርና ገጅፍ ዝኾነ ዓብዪ ኣዛረባ ርእስቲ እዩ ተፈጢሩ ዘሎ በዛ ርእሲ እዚ ቭላድሚር ፑቲን ዝገብሮ ዘሎ ደብዳብ ንኣሜሪካ ኩሉ ነገር ገዲፋ ናብቲ ናይ እገዳን ናይ ምፍርራህን መንፈስ ዶናልድ ትራምፕ ንክምለስ እቲ ናይ ሰላም ተበግሶ እቲ ናይ ነገራት ናይ ምትእዳእ ተበግሶ ዝነበረ ክዝሕትልን ክእለ ከም ዝኽእልን ዝገልፅ ሓበሬታ ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ነቲ ኩናት መሊሱ ከጋድድ ዝኽእል ግን ይስማዕ ኣሎ ተመሊሰ ኸሪአኩም እዚያ ስምዕዋ ሕጂ Kremlin has warned that lifting restrictions on Ukraine's use of long-range weapons would be a dangerous escalation and a blow to any hopes of a political solution to the Ukraine war. And that response came after German Chancellor Friedrich Merz confirmed that Ukraine is now allowed to target military sites inside Russia using Western-supplied weapons. And Merz was speaking ahead of an expected visit by Ukrainian President Volodymyr Zelensky to Berlin this week. ዝለዓለ ደረጃ ናይ ኤስካሌሽን ነቲ ኩነታት ድማ ናብ ዝገደደ ዘስግር እዩ ሓደ ካብቲ ነነዊሕ እዋን ዝተዘርበሉ ሚሳይላት ናይ ኤውሮጳ ብፍላይ ናይ ጀርመን ታሩስ ሚሳይል ዝበሃል ንሱ ክሳብ 500 ኪሎ ሜትር ኣብ ውሽጢ ራሻ ክሃርም ስለ ዝኽእል ምህራም ጥራይ ዘይኮነ ከዓ ዓብ ዕንወት ክፈጠር ዝኽእል ክሩዝ ሚሳይል ስለ ዝኾነ ካብ ራዳር እውን ተሓቢኡ ክኸይድ ዝኽእል ስለ ዝኾነ ነዚ ሚሳይል እዚ ዩክሬን ንኸይትጥቀመሉ ከልኪሎም ድሕሪ ምንባር እዚ ሓድሽ ቻንስለር መፅኡ ዘሎ ፍሬደሪክ ሜርስ ዝበሃል ማለት እዩ ንዑ ኣፍቂዱ ከም ዘሎ እዩ ዝንገር ዘሎ እዚ ሕጂ ዓብ ሓደጋ ክፈጥር ዝኽእል እዩ ምክንያቱ ውሽጢ ኣትዮም ሓይሊ ኣየር ናይ ራሻ ክረም ከም ዝኽእል ዓብ ዕንወት ክፈጥር ከም ዝኽእልን ራሻ ድማ ብዙሕ ግዜ መጠንቀቕታ ትህብ ነይራ እቲ ጉዳይ ግን ኦልሞስት ሕጂ ተወሲኑ ከም ዘሎ ኢና ንርኢ ዘለና እዚ ውሳነ እዚ ኣብ ኤውሮጳ ንዘለና ዓብ ስጋት ክፈጥረና ዝኽእል እዩ ከመ ኤርትራ ኮንካ ክትሪኦ ከለካ ግን ፅቡቕ እዩ ኣብ ኩናት ንደሊ ማለት ኣይኮነን ግን እዞም ሓይልታት እዚኣቶም ሰላም ክረኽቡ ከለዉ ንኤርትራ ሓደጋ እዮም ዝፈጥሩላ ኩሉ ግዜ ስለዚ ንሓትዶም ኣብ ዝባልዕሉ ዘለው ኤርትራ ኣብ ከባቢኣ ንዘሎ ሓይሊ ንክትቆፃፀር ዓቕሚ ዘለዋ እያ ድሮ ንሪኦ ኣለና ኣብይ ኣሕመድ ኣፅዋር ክገዝእ እዩ ዝኸይድ ዘሎ ስለዚ እቲ ኩናት መጠን ዝረሰነሉ ኣፅዋር ናይ ምሻጥ ዓቕሚ ጣልያን ይኹን ፈረንሳ ኣፅዋር ንዝኾነ ይኹን ሓይሊ ንክህብ ዓቕሚ የብሉን ምክንያቱ ኩሉ ዘለዎም ወታደራዊ ዓቕሚ ኣብ ዩክሬን ይጥቀምሉ ስለ ዘለው ራሻ ከምኡ ዝበዝሕ ወታደራዊ ዓቕምናቶም ኣብ ኩናት እዮም ዝጥቀምሉ ዘለው ስፔር ፓርት ህልዎም ኾኒ ወይ ዝተረፈ ነገር ህልዎም ኾኒ ክሸጡ ገንዘብ እውን ስለ ዘድልዮም ይሸጡ ኾኒ እዮም ግን ጀነራሊ ህንዲ ንኣብነት ብዙሕ ኣፅዋራት ብዙሕ ቴክኖሎጂ ካብ ራሻ ኦርደር ገይራ ከም ዘላን ነቲ ኦርደር ገይራቶ ዘላ ኣፅዋር ግን ሕጂ ክሸጡላ ከም ዘይክእሉ ምክንያቱ ኣብ ኩናት ስለ ዝጥቀምሉ ዘለው ንኣብነት ኤር ዲፈንስ ሲስተም ኦርደር ገይሮም ነዊሕ ዓመታት ይፅበዩ ከም ዘለው ከምኡ ሚሳይላት ገለመለ ብዙሕ ካብ ራሻ ኦርደር ዝገበርዎ ክሳብ ሕጂ ከም ዘይመፆም ኣብ ሚድያ ናቶም ብዙሕ ግዜ ኣምፅልኩም ኣለኹ እዚ ማለት እንታይ ማለት እዩ ራሻ ኣብዚ እዋን እዚ ክሸጠልካ ሕራይ ክትብለካ ትኽእል እያ ኣፅዋር ክትበካ ግን ኣይትኽእልን እያ ምክንያቱ እቲ ኣፅዋር ንዓዓ የድልያ ኣሎ ጥራይ ዘይኮነስ ንባዕላ ካብ በዓል ኢራን ካብ ሰሜን ኮርያን ካብ ካልእን ትገዝእ እያ ዘላ ወላ ካብ ህንዲ እውን ከም ትገዝእ ወላ ካብ ቱርክ እውን ገለገለ ከም ትገዝእ እዩ ዝንገር ምክንያቱ እቲ ኩናት ገጅፍን ዓብን ስለ ዝኾነ እቲ ተፍርዮ ዘላ ኣፅዋር ምስቲ ኣትያቶ ዘላ ኩናት ዝኣክል ወላ እኳ እኹል ኣፅዋር ተፍሪ ተኾነት እቲ ኩናት ግን ዘተኣማምን ስለ ዘይኮነ ኩሉ ግዜ ዓብ ሪዘርቭ ክህልዋ እያ ትፍትን ስለዚ እቲ ኩናት ንኤርትራ ነዚ ሕጂ ዘላቶ ብድሃው ሰላም ንደሊ ኢና ግን ንሕና ይኩናት ሰላም ነምፅኦ ንገድፎን ኩናት ምቕፃሎም ድማ ንኤርትራ ብዓይነቱ ዘላቶ ናይ ሴኩሪቲ ሕቶ
حماقنا يكون كتبت خليقة نغزل اسكنس معي There are no longer any range restrictions on weapons supplied to Ukraine, neither by the British, nor by the French, nor by us, nor by the Americans. This means that Ukraine can now defend itself, for example, by attacking military positions inside Russia. It couldn't do that until a while ago. With very few exceptions, it didn't do that until a while ago either. Now it can. And I'm very pleased to welcome Natalie Tocci, the director of the Italian. That until a while ago. ስለዚህ እቲ ዝነበረ ምሕንቆታት ኩሉ اليوم ዩክሬን ከም ደለየትኩም ክትሓርሙ ትኽእሉ ኢኹም እዮም ዝብልዎም ዘለዉ ከምኡውን እቲ ቭላድሚር ዶናልድ ትራምፕ ለንቀነ ተቆጢዑ ኣሎ ዝተባህለ እውን ኣብቲ ኣንተ በዝራኹኹም ተመሊስና እንተሪእናዮ ኣብ ዝረእይዎ ድሮ እቲ ቁጣ ናቱ ኣብ ቃላቱ እውን ሰሚዕና ኢና ነዚ ናይ ቻንስለር ቻንስለር ዝብሎ ዝፀንሐ እንታይ ኢሉ ኣፅዋር ናይ ኣሜሪካ ኣፅዋር ናይ እንግሊዝ ከምኡ ድማ ኣፅዋር ናይ ፈረንሳይ ሬስትሪክሽንስ የብሉ ናይ ኣሜሪካ እውን ናትና እውን ከም ናይ ካልእ ናብፃ ክጥቀምሉ ይኽእሉ እዮም ዕላማ ንዓኣተቶም ዕላማ ኮይኑ ዝተሰምዖም ቦታ ንክሃርሙ ድማ ዝኽልክሎም ሓይሊ የለን እናበለ እዩ ዝገልፅ ዘሎ እዚ ናበይ ገፁ ክኸይድ ዝኽእል እቲ ኩነታት ንእሽተይ ንስማዕዮ ድሕሪኡ ናብቲ ካልኣይ ዶናልድ ትራምፕ ለንቀነ ዝተዛረባ of the Italian Institute of International Affairs in Rome. So Chancellor Merz's announcement being seen as a major departure for Germany. Do you see this as a sign that Europe is finally asserting itself more forcefully, or is it still too little too late to really change the trajectory of the war? Well, I mean, I think it's both things at the same time. I mean, it's very clearly, I don't know if too little, but certainly too late in the sense that, here we are 3 months and 3 years into this war, and both on the side of the kind of military support provided to Ukraine. And also, እቲ ዝግበር ዘሎ ወታደራዊ ሓገዝ ኣገዳሲ እዩ ግን maybe it's a little bit too late ደንጉዮም እዮም ዝውስንዎ ዘለዉ እዚ ኩሉ ውሳነታት ናይ ኤውሮፓ ነቲ ዩክሬን እውን ኣብ ግዜኡ ስለ ዘይገበርዎ ከምቲ ዝድለ ሓገዝ ወይ ከዓ ለውጢ ከምፅእ ይኽእል ኢልካ ክዝረብ ኣይክእልን እዩ እንተኾነ ነቲ መልክዕ ናይ ኩናት ናብ ዝገደደ ተቐይሮ ከም ዝኽእል ግብረ መልሲ ናይ ራሻ ናብ ኤውሮፓ ገፁ እንታይ ክኸውን ይኽእል we don't know ግን እቲ ዝገብርዎ ዘሎ ብወገን ኣሜሪካ እውን ዝድፋኣሉ ዘሎ ነጥቢ ከም ምዃኑ ምግንዛብ የድሊ ስለዚ እቲ ንሪኦ ዘለና ገፅ ናይቲ ኩናት ናብ ዝኸፍአ ናብ ዝሓሸ ደይኮነ ናብ ዝኸፍአ ገፅ ይሰግር ከም ዘሎ ኢና ንርኢ ዘለና So here's what the US president said. Yeah, I'll give you an update. I'm not happy with what Putin's doing. He's killing a lot of people, and I don't know what the hell happened to Putin. I've known him a long time, always gotten along with him, but he's sending rockets into cities and killing people, and I don't like it at all, okay? We're in the middle of talking, and he's shooting rockets into Kiev and other cities. እዚ ኣብ መንጎ ዝርርብ እናገበርና ከለና ሰላም ከነምፅእ ነቲ ኩነታት ክንውድኦ ኢልና እናተዘራረብና ከለና ሓንደበት መዓት ሚሳይላት ተኪሱ ህዝቢ ይቃትል ምህላው ብፍጹም ደስ ዝበለን ነገር ኣይኮነን እንታይ ከም ዘጋጠመ እንታይ ከም ዝኾነ ፑቲን ክርዳእና ይካለን ኣለዉ ኣብዚያ ቪድዮ እዚኣ ሕጂ እቲ ተንኮል ናቶም ቆሪፆማ ስለ ዘለዎ እምበር ካብኣ ምስ ቀፀለ ሓደ ጋዜጠኛ እንታይ ኢሉ ይሓቶ ትፈልጥ ዶ ኣብዚ ለንቀነ ብድሮናት ገይሮም ዩክራይን ቭላድሚር ፑቲን ክቐትልዎ ከም ዝፈተኑ ኢልዎሲ እዚ ሓበሬታ እዚ ኣይነበረናንን ምናልባት ነዚ ዶናልድ ቭላድሚር ፑቲን ዝገብሮ ዘሎ ምክንያት ክኾነ እውን ይኽእል ሕጂ ተረዲእኒ ኣሎ ብምባል እዩ ዝቕፅል ግን ኣብ ኩሉ ቪድዮታት ቆሪፆማ እዮም እታ ክፋልሳ ከምደይ ትስማዕ ገይሮማ እዮም ስለዚ ንሱ እቲ ቭላድሚር ፑቲን ካብ ዜሮ ተበጊሱ ዝገብሮ ዘሎ ግብረ መልሲ ገይሩ እዩ ዝዛረብ ነይሩ ኣብቲ ጋዜጠኛ ግን ኣብ ልዕሊ ፑቲን ዘቕንዐ ብኣማይ ድሮናት ዝተገበረ መጥቃዕቲ ነይሩ ናቱ ግብረ መልሲ ከም ዝኾነ ክኸውን ከም ዝኽእል ከግምት ኣለካ ደም ዝበሎ ኣይዲድን ነው እዚ ሓበሬታ እዚ ኣይፈልጥን ነይረ እንትኾነ ግን እዚ ሕጂ ሓደ ምክንያት ክኸውን ይኽእል ሕጂ ንዓይ ከማን ይርዳእኒ ኣሎ ብምባል እዩ ዝገልፅ ግን ኣብ ኩሉ ሚድያታት ነታ ዘረባትያ ቆሪፆም I don't like it at all. Clearly Trump is as a overload. That. What the hell happened to him, right? He's killing a lot of people. I'm not happy about that. So Trump's patience is wearing thin, but Moscow is calm as ever. The US president may have called Putin crazy, but the Kremlin did not take the bait. Their reply was measured and cool. They said, there's an emotional overload at the moment. ብሓፈሻ እቲ ቭላድሚር ፑቲን ነቲ ኩነታት እናጠመተ ዘድልስ ጉምቲ ይገብር ከም ዘለዎን እቲ ኩናት ናይ ዩክሬን ራሽያን ግን ፋር ፍሮም ኦቨር ክውዳእ ወይ እውን ናብ መወዳእታ ገፁ ቀሪቡሎ ዝብል ዘረባ ተስፋ ዝገበርናሉ ወላ ሓንቲ ናብኡ ገፁ ናብ ምውዳእ ገፁ ዘእንፍት ዝኾነ ይኹን ነጥቢ ከም ዘየለ ብትክክል ምርዳእ የድሊ ነገራ መንገዳይ ከም ናይ ወትሩ ሓንቲ ቪድዮ ክበኩም የሽዑ ኣብቲ ናይ ዞባና ክምለስ Changed 4 years after calling Bitcoin worthless. JP Morgan CEO Jamie Dimon says that clients can now buy the cryptocurrency, but it doesn't mean he's buying it himself.
እዚ ዘረባዚ ሓደ ካብቲ ናይ ብሓቂ ኩሉ ትብሎ ዝነበርካ አንጻሩ ውሳነ ክትገብር ከለኻ ኣብ ዓለምና ዝዓበየ ባንኪ ቁፅሪ ሓደ JP Morgan Chase ዝበሃል እዩ ናቱ CEO ድማ ዝትሪእዎ ዘለኹም እዮም ልዕሊ 4 ትሪልዮን ኣሰትስ ዘለዎ ባንኪ ዘመሓድር ቢትኮይን ናይ ስርቂ መሳርሒ እዩ ትርጉም የብሉን ክጓሓፍ ኣሎ ክጠፍእ ኣሎ ኢሉ ዓዊሉ ኣብዚ ስዊስ ወርልድ ኢኮኖሚክ ፎረም ኣብ ዓዊሉ አንጻሩ ዘድመፀን ነቲ ዕዳጋ ናይ ቢትኮይን ክራሽ ከም ዝኸውን ዝገበረ ዝነበረ እዩ ኣብ ሓደ ግዜ ቅድሚ 4 ዓመት ሕጂ ኸ ባንኪ ናተይ ዝኾነ ሰብ ኣብ ባንከይ ዘሎ ንቢትኮይን ክገዝእ የፍቅር ኣለኹ ብምባል ተዛሪቡ ዲስ እቲ ዝዓበየ ስኬፕቲክ ወይ እውን አንጻር ናይ ቢትኮይን ዝነበረ ናይ ኤስታብሊሽድ ባንክመንት ናይቲ ባንክ ዝበሃል ናይ ዓለምና ዝዓበየ CEO ናቱ ቢትኮይን ግዙ ይብላ ኣሎ ገለገለ ሰብ ኣለኹ ቢትኮይን እንታይ ኣለዎ ይብለካ ወላ ሓንቲ ዘይፈልጥ ኮይ who are you ኣነ ኩሉ ግዜ ቆብየ ዝብል ኣጫር ቢትኮይን ክትዛረብሲ እንታይ ስለ ዘለካ ወይ እውን እንታይ ንዓኻ ዝስማዕ ብፍሉይ ስለ ዘለካ እዩ እንታይ ትብል if you can beat them join them እዮም ዝብሉ ልባማት ሓደ ነገር ክስዕሮ ተዘይክልከካ ምሶም ኬትካ ተርብሓሉ እዩ ስለዚ ስምዑ ኣብዚ እንታይ ብላ ኣሎ ዘረባ ከመይ ኢሉ ዓለም ከመይ ኢላ ከም ትቀየር ዘላ ፍለጡ አሜሪካ ዝዓበየ ባንክ ናይ አሜሪካ እዩ እዚ I am not a fan of it. We are going to allow you to buy it, and we're not going to custody it. We're going to put it on statements for clients. So, I don't think you should smoke, but I defend your right to smoke. I defend your right to buy Bitcoin. Go at it. ريود لهم أنا أي جزءوني أي فتواني أجد نسهم كنت جزء يفكر لكم علىهم حسوتي زي نبعلوني جزء مخالف فلوتي أي نجروني يوم كميلهم تحتاج أنت تيجوا ناتس لزلي أنا تبانكنا تيجن ناتو مجزأنا كم سب نسوق جزيرة أي جزين who cares ناتو بزعبو زجاج سيكون he's not even maybe 1 billion ويجلي asset ناتو أجد السبونا يكونن بعيننا يحبتي توم عبيت بليونيرات جزء ولا وسيم دجاج تبانكنا تجن 4 تريليون asset under management سلوي لازم تبانكنا تو اوكي مبالو يتأجداس امبر نسون تايلو أجداس يكونن ስለዚህ እዚ ጉዳይ እዚ game changer you use this opportunity اذا حبريت انا زبكم ዘለኹ هذا معلتي توم تجبروا ዘለኹም انا يفلتي በዚያ ነገር ትራይዝም አጽብቁም ዓበይት ፋንስ كلون يم ዝግዜ እቶም ዘይገበርኩም ግን ክጸልኡን ትኽእሉ ኢኹም but anyway ሓንቲ ካብተን ኣብዛ ቪድዮ ማዓልታዊ ዝገብራ ንሂወትካ ንዓኸ ንሂወትካ ፐርሰናሊ ንስድራኻ ክትቀይራካ ትኽእል እዛ ነጥባ ዝነግራ ዘለኹ እያ ኣነ ይኩንኩም ዋና ናተይ ኮነንት ፕሮጀክት كيتكم ناتكم مصلحت كيركم جبروا ناتي حاجة سدليكم ناتي برنامج تقدروا تقولوا جن نزح بريتازي تتقملوا وترو زي كتحساس بكم زدلي مخنياتو مش حتى مهاروناتي سلزلهم نزح حبريتازي كتسأل أبديت كبكم قالك كله خلوا إلى سلز نجاركو زي أبي حبريتايو زي بولش نبلا نزي ناس سمع كله بولشيو أمريكا بستيت درجة بهجر درجة تجهز حسب هلا راشا درو تتكلم هلا حقنا بيتكوين تاتيوم هلا بس that's all good news about crypto stock market كاد حريك سأنت صانع قبر ستيل stock market بتي trade war تربيش خمزلو نفلت أنا قرت له زخانة እጂ ናብቲ ዝነበረና ንመለስ let's go ኢትዮጵያ ካል አይደለንም አሉ 30 ዓመት ታገሉ አሸነፉ ተገነጠሉ ይሄ ፋክት ነው ኢትዮጵያኖች እኛ አብረ መኖር ለመድ ነው ነገር ግን በዚህ አይነት ሜንታሊቲ አገር ማስተዳደር ይከብዳል እንደ አንድ የዶሮ እናት ጫጩቶች ለማስነቃት ነፃነቱ አንድ ምዕራፍ ነው አልፈዋል ከዛ ሲያልፉ ኢኮኖሚ ቻሌንጅ አለ ትምህርት ቤት መክፈት እጅዚ ፕሮፌሰር እንዲው ፕሮፌሰር ትብል ቃል ናይ በሐቂ ሕማቅ ትስማዓና ንፕሮፌሰራት ዝፈልጦም ብልሕናቶም ፀብለልትና ዘለዎ ይበዓል እዚ ግን ነታ ፕሮፌሰር ስለ ዝወሰድዋ ብሰንኪ እዚኣቶም በዓል አብይ አሕመድ ነቲ ዶክተር ዲ ፕሮፌሰር ዝብል ብጥንቃቐ ክንጥቀመሉ ገይሮምና ተቀደም ፕሮፌሰር ክበሃል ከሎ ሓፊልካ ኮፍ ክትብል ኢኻ ተደልክ ትክብሪ ዘለና ማለት እዩ ባት again ኣብ ኢትዮጵያ ብዘሎ ኣፀዋውዓ ናይ ዶክተርን ፕሮፌሰርን ግን again ንሱ ንግደፎ እንታይ ትብል ዘሎ ብዛዕባ ናፅነት ናይ ኤርትራ ይዛረብ ዘሎ number 1 how is that your business ናፅነት ናይ ኤርትራ ንዓኻ ዝምልከት ጉዳይ ኣይኮነ ኤርትራ ናፅነትና መቺእና ዲደሎ ኣይመቸአናን ከቢድ ድዩ ፅቡቕ ድዩ ሕማቕ ድዩ ገለ ድዩ ንዓና እዩ ዝምልከት ናትና መሰል እዩ ናፅነት ኣለና እወት ንደልዮ ቁጠባ ኩሉ ይበፅሐና ኢና ኣለና ግን ክንበፅሐ ኢና ቃልሲ ናይ ናፅነትና 30 ዓመት ይወሲድልና ከምቲ ንስኻ ኣብ ውሽጢ ሶምናት ክኾነልካ ኮርስ ናይ ቃልሲ ናይ ናፅነቱን ስለ ዘይፈልጥዎ ክርድኦም ኣይክእልን እዩ ኤርትራ ናፅነታ ንኽትረክብ ከቢድ ዋጋ ከፊላ ሕጂ እውን እንታይ ዝመስሎ ዘሎ እስከዚ ሓደ ነገር ዓብ ፀገም ኣሎ ኣብዛ ሃገር እዚኣ ክርዳእኩም ዘሎ ታሪክ ትክክለኛ ታሪክ ስለ ዘይሰምዑ ፀገም ኣሎ ኤርትራ ናፅነታ ረኺባ
ንምዕባል ዝኸበዳይ ድመስሎ ዘለሱ ኤርትራ ንኽትምዕብል ቁጠባኣ ንኽትዕቢ ዝኸበዳይ ድመስሎ ዘሎ ሰብኣይ እዚ እሱ ከምኡ ዳመሰሉ ኤርትራ ንኸነማዕብላ ኤርትራ ንኽትምዕብል ፀገም ከም ዘይብላ ካባይን ካብ ኩሉ ኤርትራውን ተማሃሩ ምስ ሓንቲ ኩስቱመ ምስ ሓንቲ ስረ ምስ ሓንቲ ክዳን ኣብ ኤሮጳ መፂና ሎም ኣበይ በፂሕና ኣለና ኤሮጳ ዕድል ሂብና ክትብለና ትኽእል ንዓና ጥራይ ማስኮ ኮይኑ ዕድል ሂብዎ ማዓሰብ እኮ ይድመፅ እንታይ ማለት እዩ ኤርትራዊ ኣብ ዝኸዶ ንክዕወት ኣይኮነን ኣብ ዓዱ ኣብ ዝኾነ ክዕወት ይኽእል እዩ እቲ ገዳ እቲ ፀቕጢ ኣብ ልዕሊ እቲ ሃገር ዘሎ ነቲ ኩነታት ነቲ ናይ ሰላም ምስኣኒ ነቲ ሃገር ድሕሪት ሬላቲቭሊ ድሕሪት ንኽተርፍ ገይርዋ ዘሎ እምበር ኤርትራዊ ሃገሩ ንኸማዕብል ስለ ዝኸበዶ ኣይኮነን ወይ እቲ መንግስቲ ኣብ ኤርትራ ዘሎ ንኤርትራ ንምዕባል ስለ ዝኸበዶ ኣይኮነን እቲ ዝቐለለ ስራሕ እዩ ንዖም እቲ ዝቐለለ ስራሕ ኣብ ኤርትራ ንኤርትራ ንምዕባል ምክንያቱ ስለምንታይ ከምኡ ብላ ኣለኹ ከምዚ ንዖም ነቲ መርሕነት ኣብ ኤርትራ ዘሎ ንኸመጉስ ኢለ ኣይኮንኩን እገዳ ከለዎ ሰርቫይቭ ክገብር ዝኽኣለ እገዳ እንተዝለዓሎ ንኽምዕብል እቲ ዝቐለለ እዩ እዚ ኩሉ እገዳ ወሪድዎ ከሎ እዚ ኩሉ ዲጋታት ከመይ ሰሪሕዎ ሓደ ወለዶ ሰዊኢና ኣብ ሰውራት ጥራይ ዘይኮነስ ድሕሪ ናፅነት ብሰንኪ ዝገዳ ሓደ ወለዶ ኢና ሰዊኢና ዘለና እዚ ኩሉ ዲጋን ፅርግያን ዝስራሕ ዘሎ ብረሃፁን ደሞ ነቲ ኣብ ምክልኻል ዘሎ እዩ ሓንቲ ኢዱ ብረት ሒዙ ብኻልኣይ ኢዱ ግን ዲጋ እዩ ዝሰርሕ ዘሎ እዚ ተሰሪሑ ዘሎ ትሕተ ቅርፂ ልክዕ ከምቲ ናይ ገድሊ ናይ 30 ዓመት ገይርኩም ወሰድዎ ወላ እውን ኣብቲ ናይ 30 ዓመት ገድሊ እቲ ህዝባዊ ግንባር ውግእ ጥራይ ኣይኮነ ስርሑ ነይሩ ኩሉ እዚ ሳሕላት ዘሎ ፅርግያታት ሰው እዮም ሰሪሖሞ እቲ ኩሉ ድፍዓት ነፈርትን ሚሳይላትን ናይ ደርጊ ናይ ሕብረ ሶቪየትን ዝኽልክል ዝነበረ ለይትን መዓልትን ኩዕቶም እዮም ሰሪሖሞ ስለዚ ሰውራ ናይ ኤርትራ ወይ እውን እቲ ናይ ኤርትራ ሜንታሊቲ ወታደር ኮፍ ኢሉ ብረት ሒዙ ንፀላኢ ምፅባይ ከምኡ ፕላን የብሉ ለይትን መዓልትን እዩ ዝሰርሕ ኣይነው ክንዱ ዝኣክል ፃማ ግብረ መልሲ ይረኸበን ወይ ከዓ ደሞዝ ኣይተኸፍሎን ከምኡ እውን ፃሙ ይረኽበን እዚ ርዱእ እዩ ዳርጋ እዞም ኣብ ኤርትራ ዘለዉ ኣብ ግንባራ ዘለዉ መራሕቶም ይኾኑ ሰራዊቶም ስቲል ኣብ ገድሊ ናይ ናፅነት ከም ዘለዎ ገይረ የድርዩ ኣነ ናፅነት ኣይረኸቡን ኣብ ርእሶም ማለት ኤርትራ ናፃ ኮይና ግን ስቲል እቲ ንኣንፃር ኩሉ ተፃቦታት ዝግበር ዘሎ ቃልሲ ይቕፅል እዩ ዘሎ ኤርትራ ናፅነታ ትረክብ ኩሉ እቲ ሰላም ምስ ወረደይ ዲሞክራሲ ገለመላ ኣይኮነን ዲሞክራሲ እሱ መጋየፂ ንዓይ ቀስ ኢሉ ክመፅእ ዝኽእል እዩ ህዝብና መሰረት ዲሞክራሲ ዝበሃል መጀመርያ ሰብ ቤት ትምህርትን ተረኺቡ ሰብ ሕክምናን ተረኺቡ ሰብ ማይን ተረኺቡ ሰብ ፅርግያን ተረኺቡ ሰብ ኤሌክትሪክ ተረኺቡ እዚ እቲ ሰብኣዊ መሰል ዝበሃል ተርዲኹሎም ሰብኣዊ መሰላት ክብልኹም ከለዉ ናንሰንስ እዩ ሰብኣዊ መሰላት መሰል ማለት ነቶም ኣብ ኤሮጳ ዘሎ መግቢ ማይን ከም ትሑዝ ስለ ዝወስድዎ መሰል ማለት ኣፍካ ብዝራብ ዶ መፅሓፍ ዶ ብላብላ ጊቭ ሚ ብሬክ ስ ናንሰንስ ንዓይ መሰል ማለት መግቢ ክረክብ ኣለኒ ማይ ክረክብ ኣለኒ ትምህርቲ ክረክብ ኣለኒ ሕክምና ክረክብ ኣለኒ ልጭ ክረክብ ኣለኒ ዳትስ መሰል ሙሉእ መዓልቲ ተዛሪበ እንታይ ገብረለይ ዘረባ እንታይ የምፅእ ወላ ሓንቲ ቁም ነገር ብዘረባ ዝተሃንፀ ነገር የለን ብስራሕ እዩ ዝህነፅ ስለዚ ቀዳማይ መሰል ወይ ከዓ ሂማን ራይት ዝበሃል the right to exist the right to live ንኽትነብር ተየድለካ ቤዚክ ነሰሲቲስ የድልዩኻ እንታይ እዮም ንሳቶም መግቢ ማይ መዕቆቢ የድልዩኻ ሕክምና ትምህርቲ ድማ ኣብ ልዕሊ እዩ እዚኣቶም እዮም ቶም መሰረት ክኾኑ ዝግባኦም በዓል እዚ ጥረ ስጋ ጢን ተሰሪሖም ጠላሊጦም መፂኦም ኣብዚ ብዛዕባ ናይ ዓዱ ህዝብን ህዝቢ ዝባላዕ ዘሎ ከም ኣጀንዳ ክዛረብ ዘይከኣለ ብጉዳይ ናይ ኤርትራ ለይቲ መዓልትን ይዛረብ ኣሎ ዳስዋይ ካ ትምልሰሎም ነዚኦም ሰሚዑ ገለ ሰብ ኣሎ እጂ እንታይ ክብለና ድፍትን እዚ እጂ ኣይ ምሁር ኮይኑ ቆይ ቁጠባ ንኸተማዕብልሲ ናፅነት ጥራይ ይኹላ ኣይኮነን ኖ ሃገርና ንኸነማዕብል ባሕሪ የድልየና ንሕና ምክንያቱ ኣነ ክዓቢ ከለኹ ካብ ባሕሪ ዝመፀ መግቢ ኣይኮንኩን ዝበለ ነይረ ኣቦይ ካብ ግራቱ ሓሪሱ ካብ ኣባ ጅጎማ የምፅኣሉ ሓሪሱ እዩ ዝምግበኒ ነይሩ ካብ ባሕሪ ይፅበይ ነበረ ባሕሪ ከም ዘለና ኣብ ትምህርቲ ኢና ፈሊጥናዮ ስድራ ይፈልጥዎን እዮም ነይሩ ብለይን እዮም ኣብ ዓዶም ሓሪሶም ይነብሩ ነይሮም ኣነ ቆልዓ ከለኹ እዚ ናይ ባሕሪ ናይ ንግዲ ናይ ግድሶም ነይሩ ኮምፕሊትሊ ሰልፍ ሳፊሽንት እዮም ነይሮም መንግስቲ ኤርትራ ሰልፍ ሪላያንስ ክብል ከሎ ካብ ዜሮ ተበገሰ ኣይኮነን ነፍሰ ምርኮሳ ህዝብና ብመሰረቱ ነፍሰ ምርኮሳ ዘለዎ እዩ ብመሰረቱ እየ ዝብለኩም ካብ ግራቱ ዝድረር ካብ ገዝኡ ካብ ደንቢኡ ይድረር ካብ ደገ ወይ እውን ካብ ገለ ዝፅበ ህዝቢ ይኮነን ነይሩ ካብ ቀደም ስለዚ እቲ መንግስቲ ርእሰ ምርኮሳ ክብል ከሎ እቲ ህዝቢ ኦልሬዲ ዝነብሮ ዘሎ እዩ ግራቱ ዝፈልጥ እዩ ጥራይ እንታይ ክትገብሮ ኣለካ ነቲ ዝሰርሖ ዘሎ ቴክኖሎጂ ጥራይ ክትወስኸሉ ዘለካ ብኤርትራ ስለዚ ሃገርና ንኸነማዕብል ንኤርትራ ከቢድ ነገር ኣይኮነን ሰላምን ርግኣትን ከምኡ ድማ እዚ እገዳ ተተላዒልና ንኤርትራ ንምዕባል ኩሉ ኤርትራዊ ተመኪሑ ዝዛረበሉ ነገር እዩ ሃገርና ንኸማዕብል ከቢድ ኣይኮነን ንዓና ኣገይን ኣብ ትሕቲ መግዛእቲ ወይ ኣብ ትሕቲ እገዳ ካላት ሃገር እውን ዓብዪ ናይ ትሕቲ ቅርፂ ለውጢ ገይረ ከም ዘላ ምናልባት ኣብ ድሕሪት እያ ከምፃ ደልየ ነይረ ግን ከምዚኣቶም ክሰምዕ ከለካ እቲ ዘረባ ንድሕሪት ክፅበ እውን ኣይገብረካን እዩ ምክንያቱ ኣብ ቦቱ እውን ክትምልሶ ስለ ዘለካ ልከደስ ናይ ሓደ ናይ ፋኦድያ ናይ ገለ ሓላፊት እያ I have been here for 3 years now and I am always struck by the resilience of the people of Eritrea. It is a hopeful time for the people. There are a lot of challenges, but it is also a people that meets these challenges with confidence and resilience. Now UNDP halafit yazia. That will dala.
3 ዓመት ገይረ له ካብ ኤርትራ ናይቲ ህዝቢ ተጻዋርነትን ናይቲ ህዝቢ ብልሕን ጻዕርን ኩሉ ግዜ መሳገረመኒ ብድሆታት ኣለዎ እዩ ብድሆታት ግን ሰባት እዮም ዝስዕርዎ ሰባት ድማ ሓያላት ምዝኾኑ ርሰ ምትእማን ምዝልዎም ናይ ምጽማም ከለትን ተጸሚምካ ናይ ምስራሕ ከለትን ምዝልዎም እዮም ዝብድህዎ እዚ ምስክርነት ንኤርትራ ንክሐጉሱ ዝብሉ ይኮኑን ዩኤን ኣብ ጎኒ ኤርትራ ኮይና ይፈልጥን እዩ ንመጀመርያ ግዜ እዮም ነቲ ዝርእይዎ ዘለዉ ንክዛረቡ ዝመርፁ ዘለዉ እምበር ኣንጻር ኤርትራዊ ዝበፅሐ ግዜኡ ነይሩ نقتل كلا لا من الوقت كذا لكم أبزونا لا دكتور فريسوس نزل بوست جبر له بليز فقري يسوس كم تابع على زلا كيتكم فلو جبروات دكتور فريسوس بزح قد أصلا جري بوست جبر بزعب إيرترا كمون زخالة ناي أنا UNDP حلافدي ولا نا UNR CEO حلافدي تبلا له Eritrea's commitment and emphasis on national sovereignty and social cohesion offers a meaningful lesson not only for Africa but for the rest of the world. Eritrea ኣብቲ ህዝባ ኮሄሽን ማለት ብሕብረትን ብሰላምን ናይ ምንባር ተሓቋቂፍካ ናይ ምንባር መንፈስ ኣብ ልዕሊኡ ድማ ናሽናል ሶቨሬኒቲ ሃገራዊ ልኡላውነት ብመግቢ ልኡላውነት ብማይ ልኡላውነት ብፀዓት ልኡላውነት ብኩሉ ነገር ንክትገብሮ ትፍትን ዘላ ንኣፍሪቃ ጥራይ ዘይኮነ ኣብነት ንዓለም እውን ኣብነት እያ ምክንያቱ ኤርትራ ሃብታም ሃገር ኣይኮነትን በቲ ዘለዎ ጸጋታት ኣብ ዝለዓለ ደረጃ ትኸይድ ዘላ The hospitality of the people of Eritrea plus the natural richness of the country makes this a meaningful assignment for me. لذي أبي إيرترا زلو تي hospitality تي فحشون موقن أكبابلا نايتزبي تدمرو تي تفتراوي هابتي natural richness هابتام بقولو تفترو زخونة هاجر أبي نزيد تواهي بنزلو عيو فلو يقبرو بمبال زقولو سويس لذي زومنا UN اتومكو نيرترا حق أنيا مثلنا إيرترا كابولوتيكا واتسايز قبرو زلو يم. And now let's go back to this guy. ማለት አለ መጠናከራ ምን ማለት አለ አይደለም ያላቸውን ተፈጥሮ የሰጣቸውን ጸጋ ደግሞ ወደ ገንዘብ መለወጥ ደግሞ የመሪዎቹ ኃላፊነት ነው አይደለ አልታያቸውም for whatever reason ኢትዮጵያ አትጠቀም ነው አለ ኢትዮጵያ ላይ ስጋታችን ነው በአንደኛ ደረጃ ብለው ያን መቆጣጠር አለብን የሚል ፍላጎት ነው ይሄ ደግሞ ያለፈበት ነው ኢትዮጵያኖች ለምደነዋል ኤርትራ የሚባል ሀገር አለ ወንድማማችንን አብረን እንኑር ነው ሌላ ነገር አይደለም ምንድነው ስጋቱ ግን ሁሉ ጊዜ እንግዲህ የሊደርሺፕም ችግር ይኖራል ለማለት በሐፈሻ ኤርትራ አባሁም ዲፔንድ ገብራይ ትኽልና ፕሬዚደንት ኢሳያስን ኣብጥቁ ዘሎ መርሕነት ጥራይ ኣይኮኑን ዝብሉ ዘሎ I am saying that ፈርዲም ሎ ናተይ ወለዶ ድሕረይ ዘሎ ወለዶውን ምስ ኢትዮጵያ ንግዲ ክንገብር ኣፍ ደገ ክንገብር ንኽእልና ኣብ ኢትዮጵያ ዝምርኮስ ቁጠባ ክህልወና ግን ነፍሰ ቅትለት እዩ ኤርትራ ነፍሰ ቅትለት ይኽደግመ ኣብ ኢትዮጵያ ስትራቴጂካሊ ዲፔንደንት ዝኾነ ቁጠባ ምግባር ማለት ኤርትራ ንልኡላውነትና ናጽነትና በዓልና ሕሊፍና ምሻጥ ማለት እዩ እንታይ ማለት እዩ እዚ ዓብ ክፋል ናይ ቁጠባና ፀዓት ድዩ መግቢ ድዩ ማይ ድዩ ካልእ ኣገዳሲ ነገር ምንጭ ናይ ቁጠባና ካብ ኢትዮጵያ ክመፅእ የብሉን ስለምንታይ ኩሉ እቲ ንሕና ኣብኦም ንፅግዖ ዌፕናይዝ ክገብሩ ከመፅዋር ተጠቂሞም ንኤርትራ ንምጥቃስ ክጥቀምሉ ስለ ዝኽእሉ ኢትዮጵያ ክብል ከለኹ ኣነ 4 ኪሎ ዘሎ መምሕዳር ዘለዎ ማለት እዩ ክንደይ ካብኦም ርኢና ኢና ተጋሩ መፅኦም ኣብ ህወሓት ርኢና ኢና ኦሮሞማ መፅኡ ናይ ትግራይ ናይ ርኢና ናይ ኣምሓራ ርኢና ናይ ኩሎም ርኢና ኢና ኩሎም ሓደ እዩ ስለዚ ኤርትራ ከምቲ ስኻ ንሕና ብዙሓት ህዝቢ ኢና ኣብ ደገ ባሕር ከነስርሓልኩም ንኽእልና ኖ ንሕና ካባኹም መፅኹም ክሰርሑት ኣብ ደገና ፀገም የብልና ግን ኣባኹም ዝምርኮስ ቁጠባ ክህልወና ኣይግባእን እቲ መንግስቲ ኤርትራ ብፍላይ ኣብዛ ሕጂ መደምደምታ ኣብዛ መዓልቲ ናፅነት ተዛረባ እንተሎ ፕሬዚደንት ናይ ኤርትራ ዘነፀረ ነገር እንተሎ ኣብዚኣቶም ዝምርኮስ ቁጠባ ክህልወና ከምዘይብሉ ኤርትራ ኩሉ ነገራታ ካብዚ ሃገር እዚኣ ስግኣት እምበር ረብሓ ረኺቡ ከምዘይፈልጥ 6 ዓመት እየን ምሳኹም ንግዲ ጌርና ካብ ወፃኢ ኩሉ ታሪክናትና ሽግር እዩ 6 ዓመት ብወለንታ ኮይንኩም ተጠዋቢልኩም ስለዚ ኣገይን እዚ ዘረባ እዚ ኣብዛ ሓደ መሊስሎም ነይሩ እቲ ዝንቡዕ ታሪክ ይዛረቡ ምዃኖም የተጠናንትን ያሉና ስለ ኤርትራ ችግር አለ ያገላለጽ ችግር አለ ያጻጻፍ ችግር አለ የምሰጣቸው መረጃዎች ራሱ ችግር አለ እያንዳንዱ ሰው በመሰለው እሱ በሚመኘው አይነት ሁኔታ ነው የሚያቀርበው እንጂ እውነቱ ሌላ ነው ያ ወደፊት እርግጠኛ አንድ ድል ይሰጠኝና ዝርዝር ሁኔታውን ያኔ ያስረዳለሁ ማወቁ ፍላጎቱ ጥሩ ነው ግን ስናውቅ እውነቱን ወገናዊ ብዛዕባ ኤርትራ ክዝረብ ከሎ ብታሪክ በኢትዮጵያውያን ሽግሩ ኣለዎ ኢሉ ኩሉ ንሕና ንደልዮ ዳንበር ኣብ ኩንነት ዘሎ ኣይኮነን መብዛሕትኡ ግዜ ኢትዮጵያውያን ሓያላት ምዃኖም ንኤርትራ ወላ ሓንቲ ከም ድሌቶም ክገብሮም ከም ዝኽእሉ ሓሶት እዮም ዝዛረቡ ይብሎም ዘሎ ግን ናይስ ኮይኑ ዝነግሮም ዘሎ ስምዒቶም ከይትንክፍ ታሪክ ናትና ሓሶት ይብሎም ኤግዛክትሊ ሰምባዲ ሃስ ቱ ቴል them ንሕና እኳ ነግሮም ኣለና ታሪክኩም እቲ ብዛዕባ ኤርትራ ተዛርቦ ሓሶት እዩ ኤርትራ ካልኩም ኮይና ይትፈልጥ ኤርትራውያን ምስኹም ክኾኑ ደልዮም ኣይፈልጡ ኤርትራ ቅድሚ ንስኻትኩም እታ ኢትዮጵያ ትብል ገጽ ሃገር ከም ሃገር ምቋምኩም
كساب حجون هيكونكم من يقوم لهم بحيلي امبر ኢትዮጵያ ኮ بحيلي ተደፊኡ ከም ሃገር ዝቅፅል ዘሎ እምበር ብፍትወት ናቱ ዝገበሮ ሰብ የለን ኤርትራ እኮ ኣድሚፂ ሃገረ ኤርትራ ክኸውን የደልየ ኢሉ ኢትዮጵያ እኮ ከመይ ኢሉ ይኮነ ዘሎ ኢትዮጵያ እንደ ሪፈረንደም ይግበሩ ኢትዮጵያውያን ክትኮኑ ትደልዩ ዲኦም ዋላ በልዎም ኢትዮጵያዊ ዲኻ ክትከውን ትደሊ ዋላ ኣምሓራ በሎ ኢትዮጵያዊ ዲኻ ክትከውን ትደሊ ዋላ ኦሮሞ በሎ ኢትዮጵያዊ ዲኻ ክትከውን ትደሊ ወይ ትግራዋይ ኢትዮጵያዊ ዲኻ ክትከውን ትደሊ ወይ ሶማሌ ኢልካ ድምፂ ግበር ኣሎ ኩላቶም እንታይ ዓይነት ድምፂ ከም ዝምምራእና ድሕሪ እታ ኢትዮጵያ ኣይደልይዋ ድማ ኣይደልይዋን ክንብል እዛ ኢምፓየር እዚኣ ግን بولنتا نهيز بون زمتة تكونت that's why دد متى وقت رايد فتر نتهاجر بسلام كما حضر سلزي كل كتم حضر تخل هاجرون سلزي كونت إيرترا جن كم أي كونت إيرترا قد ما هاجر مقامة كل تهزبي كل جينا كم هاجر أبجيت لين كم هاجر ندين يرجن حدا نفسه ما حد يروس لدي فلت حافيلو تواجي وندرج خسر كواجع كخل خيط كله أبي يجمر تسمعنا هاجر عونت كمين يرون ديجن بتكبر هاجر عونت كبتكبر كتك على سليل كم خات تزل على درجة نقحتي هاجراونتك ما بحق زغد سكات خوين كيت كبرت على الكا تواغالو ስለዚህ ክንዱ ደረጃ ዝኸደ ንቅሓት ከም ዝነበረና ኣብዚያ ከም ተኣሳሰሪ ክገብረልኩም ብዙሕ ትንተና ንመግለፂ ናይ ፕሬዝደንት ኢሳያስ እንዲ ዝውሃብ ዘሎ እስኪ በዚያ ንጀምር ኣብ ኢትዮጵያ ከንተበልና ንልዕሊ 80 ዓመታት ወይ 3 ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፖስተራት ጃንዳ ፎስተር ዳላስ ማለት እዩ ዘበገስዎ ዝንቡዕ ፖሊሲታት ዘኸተሎ ቅልውላዋትን ዕንወትን ኣመዛግብቲ ስኑድ እዩ ኣብ መዋዕል ዝሑል ኩናት ብተመሳሳሊ ሞጎት መራሕቲ ሶቪየት ነበር ዝፈፀምዎ ጌጋታት እውን ስኑድ እዩ ናን ዘጋድድ ዝተወስደ ሕርያ ዘኸተሎ ዕንወት ሓተታ ዘድልዮ ይኮነን ኣብ ዝሓለፈ 7 ዓመታት ድሕሪ ኩሉ ትእት ፕሬዝደንት ኢሳያስ ኣብ መዓልቲ ናጽነት ዘስምዖ ዘረባ ብኢትዮጵያውያን ዝተፈላለየ ዓይነት ትንተናን መልስን እዩ ዝወሃቦ ዘሎ ሓደ ካብቲ ዝተዋሃበ ትንተና ምናልባት ኣገዳስነት ክህልዎ ዝኽእል እውን እንተኾነ ንፕሬዝደንት ኢሳያስ ብቐረባ ዝፈልጦ ዓብዪ ፖለቲከኛ ናይ ኢትዮጵያ ዝበሎ እስከ ንስምዖ ብዚ እኔ በበኩሌ ፋሲል ካለው ነገር ጋር ነው የምስማማው። የኢትዮጵያ መንግስት ቀጥተኛ የሆነ ወረራ ኤርትራ ላይ ማድረግ አይችልም። አሁን ባለበት ሁኔታ ወደፊትም ማድረግ አይችልም። ምክንያቱም ወደፊት ማድረግ የሚችለው ቅድም ፋሲል ያነሳቸውን ሀገር ውስጥ ያሉ ችግሮች ማቃለል ሲችል ነው። በአማራ ክልልና በኦሮሚያ ውስጥ የተነሳውን የህዝብ በመሳሪያ አንደርጋቸው ጽገን ዲዚ ሓደ ካብቲ ካልኩሌሽንስ ኩሉ ርዩ መዚ ኩነታት ናይ ኣብዚ ዝኸዶ ዘሎ ኣብ ኤርትራ ኩናት ከልዕለ ክልዶ ንዝብል ከምኡ ዝበሃል ግምት የብለይን ብምባል ኣዝዩ ኣገዳሲ መልሲ ይብሎ ግን ካብኡ ንላዕሊ ግን ኣብዚያ ነታ ኣርእስቲ ብዛዕባ እዚ ናይ ኢትዮጵያ ኣሰላልፋ ዝተዛረቦካ መልሲ ይቡ ነይሩ ኢትዮጵያ ቀድሞ ካለፈችበት ሁለት ልዕለ ኃያል የጦር ሜዳ ከመሆን ራሷን የቻለች ነፃ በራሷ የምትማመን የራሷን ፖለቲካ የራሷን መከላከያ የራሷን ደህንነት የምታስከብር ህዝቦቿን ወደ ምስልና የምትወስድ ሀገር ናት ተብሎ ሲጠበቅ ቲፒኤልኤፍ ይዞት የመጣው ኤትኒክ ፌዴራሊዝም የዘር ፌዴራሊዝም እንዲህ አይነቱን እድል ያባከነበትና አገሪቷን ወደ ከፍተኛ የሆነ ቀውስ የጨመረበት ሁኔታ ነው። ኢትዮጵያን በተመለከተ ነው ያወራው ያለው ነው ብለው ነው የተናገሩት ያለው ዝርዝሩ ይሄን ነው የሚመስለው። ከዛ በኋላ ከዚህ ሁሉ ትርምስ የኤትኒክ ፖለቲካ የሀገሪቷን የጥፋት ጠርዝ ላይ ወስዶ ለውጥ ሲመጣ ይሄ ለውጥ በከፍተኛ ደረጃ በህዝብ የተደገፈ ኤርትራን ተስፋ ያደረገችበት ለውጥ እንደነበረ ይሄ ለውጥ ግን እንደታሰበው ሳይሄድ ቀርቶ ዛሬ እጅንታይ ዝብል ዘሎ እቲ ፕሬዝደንት ኢሳያስ ዝበሎ ኩሉ ኣብ ኩንነት ዘጋጠመ ምዃኑን ኣብ 1991 ኤርትራ ናፅነታ ትረክብ ከላ ኢትዮጵያ እውን እንትኾነ ምስ ምውዳቕ ናይ ሕብረት ሶቪየት ናፅነት ናይ ኢትዮጵያ ወይ ለውጢ ናይ ኢትዮጵያ ኣብቲ እዋን እቲ ሓደ ጥዑይ ዝኾነ መንግስቲ ብሰላም ከንብር ዝኽእል ንኢትዮጵያ ድማ ሃገራዊ ኣብ ነብሳ ዝተመርኮሰት ሃገር ጌርካያ ናይ ምኻት ተኽእሎ ከም ዝነበረን ንሱ ድማ ኣብ ክንዲ ንዑ ዝመርፅ ኤትኒካዊ ምትፍናን ክፈጥር ዝኽእል መንግስቲ ተመሪፁ እዚ ሕጂ ተበፂሑ ዘሎ ቅልውላው ከም ዘጋጠመን ደጊሙ ድማ ኣብ 2018 እውን ሙሉእ ህዝቢ ደገፍ ዝገበሮ ለውጢ ሪፎርም ክኸውን ንኣብይ ኣሕመድ ኣምፅኦም ነቲ ኤትኒክ ፌደራሊዝም ኣልዩ ሓድሽ ሕገ መንግስቲ ኣታታትዩ ነታ ኢትዮጵያ ትበሃል ከም ብሓድሽ ክሃንፃ ዕድል ዝረኸበ እንትኾነ እውን 7 ዓመት ድሕሪ ምኻዱ ንሱ እውን ከም ዝሞተን ኣብዚ እዋን እዚ ዝኾነ ይኹን ኢትዮጵያ ካብቲ ዝነበረቶ ንክትወፅያ ዘብል ዝኾነ ይኹን ተስፋ ከም ዘየለ እቲ ተስፋ ከም ዝማህመንን እዩ ዝገልጽ ዘሎ። ስለዚ ናይ ኤርትራ
ዝሃቦ መግለፂ ምስኩንነት ዝዋሰብ ምዃኑ እዩ ዝገልጽ ዘሎ ሓደ ካብቶም ናይ ኣምሓራ ፖለቲሽያንስ እዩ ዝያዳ ምስ ፋኖ እውን ርክብ ዘለዎ ስለ ዝኾነ ናይ እቶም ኣምሓራ ግብረ መልሲ አገዳስነት ኣለዎ ብልጽግና መንግስት አገዛዝ የራሱን የኢትዮጵያን ህዝብ አጠቃላይ ከዛም አልፎ ቀጠናው ኤርትራንም ጨምሮ በከፍተኛ ተግዳሮት የጋረጠ መንግስት ሆኖ እንደመጣ ነው በዝርዝር እንግዲህ ፕሬዚዳንት ኢሳያስ ያቀረበው ማለት ነው በዛ ንግግሩ እና ይሄ ንግግር እንግዲህ ዝርዝሩ ያው ቅድም አንተስ በመግቢያው ላይ የተናገርከው ነው አንዱ እንደሚከተለው ፍልስፍና አድርጎ ፕሬዚዳንት ኢሳያስ ያቀረበው አንደኛ ይሄ ብልጽግና የሚለውን የብልጽግና ወንጌል በማላቀረበው ነገር ግን የብልጽግና አይዲዮሎጂ የሚባለው ማቅላላት የፈለገው እሱ እንደሆነ ገብቶኛል እና አዲስ ባነር ነው ያለው አዲስ የሚውለበለበውና ባንዲራ ነገር ተይዞ የመጣው ነገር ግን የውጭዎች ባንዲራ የሆነው የውጭዎች አይዲዮሎጂ ሆኖ ብልጽግና የሚባል ሌላ again ኣብዚ እውን እንታይ እዮም ዝብሉ ዘለው ኩላቶም እቶም ናይ ዓቢ ፖለቲካዊ ኣካይዳ ኣብ ቀረባ ዝፈልጥዎ ፕሬዚደንት ኢሳያስ ዝኾነ ይኹን ፖለቲካዊ ምትእትታው ዘይኮነ ነታ ዘላታ ብኩንነት ክገልፃ ከም ዝፈተነን ኣብይ ኣሕመድ ሒዝዎ መፅኡ ዘሎ ብልፅግና ዝሽሙ ናይ ደጌ መጋበርያ ዳ እምበር ዝኾነ ይኹን ኢትዮጵያ ዝውክል ከም ዘይኮነ ልዕሊ ማንም ድማ ንህዝቢ ኦሮሞ ዝውክል ከም ዘይኮነ ከም ዝገለፆ ስለዚ معرة خندي أبي أحمد نتا بلتقنا مسز بإثيوبيا حويسو كشتا يفتنا له نايدجي مجابريا أبزر على درجة خوين خمسلون نتكباب دما أبزر زرقرق مبال أبي قد يتعود زلو فلوتيكنيا ويون أمراحي كمخانو straight forward خمسنا قرون نيرترا بريزنت كموز مثل بعمقات نتكون تدوين بترير كل بقلتي كزاربو بموسانو دما أقدر سنة على ويم زولو زلو بزحات زين منتايا قدا سنزلو إيرترا عند كم قربيت هجر نعونة بوزيشناتو أنا سيرا زهرمت هجر سلزخونة ويون بتغكل نتكونتات زجلت هجر سلزخونة أقدا سنة هلو نغتل بناء تجري ميديا هذا خنرينا شعورنا بتينا يزوبانا خنحلفنا ቦርድ መረፃ ኢትዮጵያ ዘሕለፎ ውሳነ ስረዛ ውድብ ሕወሓት ኣብ ትግራይ ይኹን ኣብ ኢትዮጵያ ሓድሽ ፖለቲካዊ ቅልውላ ክፈጥር ተኽእሎ ከም ዘለዎ ተሓቢሩ ኣብ ፕሪቶሪያ መዋዕልቱን ዝኾነ ውድብ ሰሪዘካ ዝበለ መንግስቲ ፌደራል ድሕሪ ዝውሳነ ክምዕብል ዝኽእል ኩነታት ብብዙሓት ተሓሳሰቡ ኮይኑ ዝፀንሕ እንትኸውን ብብርክት ዝበሉ ሚድያታት ዝፍነ ክንብክት ኢና ዝብል መልእኽቲ ደገፍትን ካድረታትን እቲ ውድብ ምዕዛብ ልሙድ ኮይኑ ይመፅእ ኣሎ ዶቼ ቬለ ነዚ ጉዳይ እዚ ኣጀንዳ ገይሩ ምስ ምሁር ሕጊ ዳንኤል ብርሃነ ሓፂር ፃንሒት ብምግባር إذا جت ريواد لهم تي أبدي سابا زلوا منجس فترة زلوا كنتات إثيوبيا ينقل بزح دي زارب ولا بيجا كان إيرترا هاي كهال زي قدسهم رأيهم زي إذا إثيوبيا يزي لنابيك خيد يكزخل واجاز خفل زلوا إيرترا أكسدت كله نابلي بيان نابجلن خيد كله نيوروبا نأمريكا نقدم علم زبال هجر نخيد يدسدد نسعودية أكسدد يلو سجر دوبز وز إيرترا وترى فلتني هذا جزء إيرترا وعوش تعد مرير ويد سدد زلوا نزبلني انت كتقبر دامن بليبيا غير كان اوروبا تخيل السعوديه دا يقرب كان كانوا افريقيا نكون السعوديه يمزخدو كاب قرن افريقيا بس احنا في السعوديه يزخيل انت هنا باوروبا زوز كان ما كلاي بحر دمصاكا because you choose امارات سلازلكاي زيك تردانا له نزا كوننت انت تزاريب كاغن كندي اويز بلالون عين نزا قريصو مجيب ابصيما رايو حج ندخل غزونا يس ستانت دلنيركا جبت خيط كاف من بالكان يركا وي سودان كوف من بالكان يركا وي اثيوبيا كوف من بالكان يركا ايرتراون كوف قبل يدلني إيرتراوي لما معبول عالم كخيد زلي لما معبول عالم نما ما نما أفريقاوي 90% إذا أفريقيا عدل نحريب كاي 5 نحن نرغب دلنا كل ما خدنا يرو لما أوروبا خيدو تما هيرو بأوروبا كنا برزي دلي سبيلن نتورقات وسيدنا عدق ملس لازم رأيهم زي تزبي إثيوبيا مرحناتنا يجيتها شوردان ناي أبي أحمد ناي كالن إثيوبياوي كم زي غير كرتتيلو نبي كخيد نبي يمن تكعصل زل هجر ببحر غيرو نبي يمن كخيد جبت غيرو دريو أب سعودية بزي حقواتي مواعلو بزي حقي زنبر مواعلو انت يخاخ سرح توما ودات قواسا يمزخون ناي كبت وي كان قال خونو تناول كان جزا سنه هات كوينن مسألة يبلو امين انا بأوروبا زلغو سدتنيا خوينه متي ابزي انا بسويس كابزا اتو زلن لايف ستايل كن كالارستي توهبن عدل مالت لايف ستايل كو قاسيل كاتا هانصو جن اتزنبرن عدل ورقات وسيده يونيفرسيتي كمهار قداماي ديغري كالاي ديغري على بيت كوربوريشن سناي عالم لغسرح قتيل ون هيوتي بزدل هو من قدنك هنص إذا عدل زي أبزخوني يقولنا أفريقيا خطرهم قليل لا يكون أي يلا كمان قبل غلي يعني التشانسز أبزلو
ሄልስ ኬር ናትና ዲ ገለ መለ ስለዚ ማንም ኣፍሪካዊ ገንዘብ ዘለውን ብጀካ ውሕዳት ነዚ ዕድላት እዚ ካሕልፍዎ ይክእሉን እዮም እዚ ማለት ግን ኩሉ ሰብ ክስደድ ኣሎ ማለት ኣይኮነን ንዓድና ከምኡ ክንገብር ክንፅዕር ኣለና ስለንብል እቲ ኣብ ዓዲ ዘሎ በሊሕ ርእሲ ዘሎ ኣብ ዓድና ኮፍ ክብል ዕድላት ኣብ ዓድና ገፅና ንድፋእ ክንብል ከለና ንስደት ፀሊእና ተፀይና ንብሎ ዘለና እምበር ኣብ ስደት ዕድላት የለን ወይ እውን ኣብ ኤሮጳ መፂኻሲ ሂወትካ ይቅየርኒ ማለት ኣይኮንኩን ያስ ክትቀይር ትኽእል ኢኻ ሰም ኤክስተንት ፅቡቅ ምግቢ ትበልዕ ኣብ ፅቡቅ ገዛ ትድቅስ ፅቡቅ መኪና ክትዝውር ትኽእል ገለገለ እዚ ኣሎ እዩ የለን ኣይኮነን ጀነራል ግን ኤርትራዊ ካብ ኤርትራ ዘውፅኦ ዘሎ ፀገማት ኣለዎ ኣብ ኤርትራ ፖለቲካዊ ወይ ቁጠባዊ ሽግራት የለን ይብል ኣለኹን ግን ቀዳማይን ልዕሊ ኩሉን ግን ናብ ካናዳን ናብ ኣሜሪካን ናብ ኤሮጳን ክኣቱ ዕድል ስለ ዘለዎ እዩ እምበር ከምዚኦም ሃገር ኣብ ኢትዮጵያ ሽግር ተጋጢምካ እዚኣ ትሪእዋ ዘለኹም ብሃገርካ ናብ ጅቡቲ ብዘይሕጋዊ ከይድካ ብየመን ብጀላቡ ብጅቡቲ ጌርካ ቀይሕ ባሕር ብጀላቡ ሰጊርካ ክትመውት ትኽእል ኣው ኣብ የመን ተኣቱ መስገደልካ ትፀግብ ቦ ጌርካ ንስዑድያ እውን እናሃደኑካ ትነብር እዚ ትስደት ዝበሃል ናይ ብሓቂ ሽግር ምስ ኣጋጥመካ ነዚ ሂወት እዚ መሪፅካ ትስደድ ኤርትራዊ ናብዚ ክኸይድ ተዝጅምር ናይ ብሓቂ እቲ ኩነታት ሽዑ ከነብሎ ምኻልና ግን ኤርትራዊ ናብዚ ኣማይ ተሰደደን ኢለ ክምካሕ ኢለ ይኮንኩን ግን ኣይ ሪሊ ነዚ ቃንዛ ናይዞም ሰባት እዚኣቶም ይስምዓኒ ልዕልማን ንማነ ምክንያቱ ስደት ተመካሕ ስለ ዘይኮነ ንስደት ድማ ልዕልና ኤርትራውያን ዝፈልጦ ሰብ ስለ ዘየለ ሕጂ እናሰገርና ክንከይድ ኢና እስከ መጀመርያ በዚያ ክንጅምር ሳምባዲ ንስመራ ስለ ዝኸደ ብዛዕባ እየ ልዕልን ወይ ከዓ እቲ ቅነ ዝተራኸብናሉ ኣጋጣሚ ቅነ ናፅነት ኤርትራ ዝበዓለሉ ኤርትራ ላዕላዊት ሃገር ካብ ትኸውን መበል 34 ሎማዓንቲ ብዕሊ ተኸብር ኣላ ኤርትራ ዝሓለፉ ቅድሚ 34 ዓመታት ማለት እዩ 30 ዓመት ህዝቢ ኤርትራ ዝገበሮ መሪር ተጋድሎ ስርዓት ደርጊ ደምሲሶም ኣብ ኤርትራ ላዕላዊት ምዃና ዝተረጋገፀ ብኢትዮጵያ ድማ ስርዓታዊ ለውጢ መፅዩ ኢህኣደግ ስልጣን ዝሓዘሉ እዋን እዩ ነይሩ ናይ ሎሚ 34 ዓመታት እሞ እቲ ኣብ ኤርትራ ሎማዓንቲ ዝኽበር ዘሎ መዓልቲ ነፃነት ኣድሂብና ፈለማ እንኳ ኣብ ፀሓካ ክብለካ ፈቱ ካልኣይ ኣብቲ ናይ ኤርትራ ሃገርነት ዘለካ ምልከታ እንታይ እዩ ሃገር ኤርትራ ሲ ሃገር እያ ኢልካ ተኣምን ዶ እቲ ንልዕሊ 30 ዓመታት ተጋድሎ ህዝቢ ኤርትራ ዝመፀ ናፅነት ከመይ ኢኻ ተስተማቕሮ ዝብል ሕቶ ክንልዕል ናይ ለንቅና ዓብዪ ኣጀንዳ ምንባሩ ዝፍለጥ እሞ ውስኪ ንጀምር መቸም መትን ብራኸሾ ማለት መትን ጋዜጠኛ እያ بكواليفيكيشن ጋዜጠኛ ዲያ ኣይኮነትን ኣይፈልጥን ግን ሚድያ ፕሬዘንተር እያ ጋዜጠኛ ሕቶ ተሓቶ ድማ ሪዝነብል እዩ እጂ ተተሓቶ ዘላ ሕቶ ኣብ ማንም ጋዜጠኛ ኣብ ቅንያት መዓልቲ ነፃነት ናይ ኤርትራ ንሓደ ኤርትራዊ እየ ዝብል ዝሕተት ሕቶ እዩ እቲ መልሲ ናቱ ግን ኣነ ስለምንታይ የምፃልኩም ኣለኹ እዚኦም ሰባት እዚኣቶም ንብዙሕ ሰባት ሃሊሎም እዮም እዞም ሰባት እዚኣቶም ካብቲ ንሶም ዝፀልዎ ዘሎ መርሕነት ፈሊና ክንኣልዮም ክንክእል ኣለና ቢካዝ ረሳሕ ኮሚደረ ንብዙሕ ሰብ እያ ተርስሓልካ እዚ ሓንቲ ዝዓሰወት ኮሚደረ ሲ ምስ ጥዑይ እንተጌርካያ ብዙሕ እያ ተባላሽወልካ እዚ ሰብ እዚ ትራሽ ስለ ዝኾነ ደላ ጌራ ንሳ ተቃልዑ ኣላ ሕጂ ረይዎ ትመልስናቱ ቀዳማይ ነገር ብቅዓት ጋዜጠኛ ኢሉ ነፍሱ ዝገልፃሱ ጋዜጠኛ ሲ ኢልካ ሚድያ ማይክሮፎንን ስለ ዝሓዝካ ጋዜጠኛ ይገብረካን እዩ ልስናው መጀመርታ ሰላም መድህና ኣኺ كم زول كيو مواقع المسارات النهائية كي مواقع في كنا نشوف برس لزخانة عبزخانة هل جزء زخانة تجاورم صحفات يبصح حدا يفتقد فوقن صحات كله سهم جي استرا اسكاوي كلا خالي جيرم زريو عبزخانة الشركة كلهم صراحة تجاري مهم على تيوب نالواتي public نصحفه زي كونس ده public أو private الإعلان مثل زي فتواتنا يحاولون نتنادي تخالف مالتي قاعد صحك على جلسة كذا أجد في أنا أمر بيناتك يا تدقق كمية الله أقاطعني مس يسير جرسي لزوجيو كلام تحت سمعني رست مساساني كم تبي أنا كي ده تملك في الدف كان كم يجورا ما يدققوا منا لك قاعد صحكم تبي الله في قاعد صحك لهم لكن عفوا مدينة بس لكن كم ده هم لكن حجر أيوة سبزي كلاسلس كلاس كتكون كورسير ليه كبحفشة نسا تقراويتيا نسا تقراويت سلو زخونت ناي تقراي سمعيت ناي إثيوبيا سمعيتي زلوها نسن دحر إيرتراوي نسا نابنت بزهات إيرتراويين وكوزن إيرتراز وكل منفس يبلون سلو زبلو نعنا it's easy زعبا محل تنتنت مسو كتزارب هاي تخلنقا
ንሳግን ትግራወይቲያ ንሱ ትግራዋይ ክኾን ዲክጽጋዕ ዝፍትን ዘሎ ምሳ ክዛረብ ከሎም ትግራዋይ ከም ዘይኮነ ይፈልጥ እዩ ስለዚ ትግራወይቲያ ኢትዮጵያዊትያ እታ ሕጂ ትምልሰሉ ዘረባ ስምዕዮ መዓልቲ ናጽነት ናቱ ክምልስ ኣይከኣልን ኦፍ ኮርስ ነቲ ናጽነት ንኸጥፍ ናይ ፌደሬሽን ባንዴራ ገይሩ ዝኸይድ ሰብ ስለ ዝኾነ ቃልሲ ናይ ህዝቢ ኤርትራ ከቆናጽብ 2-3 ዓመት እህሊፉ ዘሎ ስለ ዝኾነ ጀጋኑ ናይ ኤርትራ ከዳኽም ታሪክ ናይ ኤርትራ መንፈስ ኤርትራ ኤርትራውነት ንኸዳኽም ለይትን መዓልትን ዝሰርሕ ዘሎ ሰብ ስለ ዝኾነ I don't know many entire reason not to አይርዳንኒ እጂ ስምዑ እንታይ ክትብለያ ያይ ንሱሲ ለቢሜ ኢሊ ዝዛረበላ ዘሎ ኣነ ከም ትግራወይቲ ትግራይ ሃገር ኮይናስ ኣብ ውሽጢ ትግራይ ዘሎ ስርዓት ዲሞክራሲያዊ ድዩ ጨቋን ድዩ ካልእ ጉዳይ ኮይኑ ግን ሃገር ሃልያትን ሞ መዓልቲ ነፃነታ ተኽብር እንተሃልያ እንኳ ኣብ ፀሐ ክትብለኒ ኣበይ ሞ ብገበርለይ እንታይ መስለኪ ኤርትራ ሃገር ቦናት ኣብ መንድኻ እውን ኣስዒልኪ ሪኻ እዞም ሰባት እዚኣቶም ፍራሽ يوم كنبل كلنا وحف يوم كنبل كلنا كاب زيرو تبقيسنا يكونتن نسا كمو مبالات رايسي كم تقراويتي حلمنا هاجر تقراي زلوا ديمقراسي بيروقراسي اوتوقراسي كريبتوقراسي او whatever kind of government structure غزياويو هاجر مالت كن نحوارو زنبري كولودن ولودن زنبري بعلزي تراش كن نتا ناصنت بزح واغا اب افريكا تزعابي واغا استخفلا ناصنتنا ኤርትራ ዝለዓለ ዝነውሐ ቃልሲ ዝተኻየደላ ሃገር ዝሓየለ ጸላእቲ ሰጊራ ዝመጸት ጅግንነት ኣብ ርእሲ ጅግንነት ናተፈጸመላ ዝመጸት ሃገር ንዓ ከቆናጽፍ ክውዕል ከሎ ንኤርትራ ኣይኮነን ዘቆናጽፍ ዘሎ ምክንያቱ ኤርትራ ዝቆናጽፍ ታሪክ የብላን ንሱ ወሓፍ ምዃኑ ጥራይ ዶሞንስትሬት ዝገብር ዘሎ I am responding to this guy because ብዙሕ ሰብ ስለ ዘታለለ ተርዲኹም ኣለኹም ሕጂ እታ ዝበለፀት ሞሜንት ኣነ ቅድሚ ዝፅምዶ ምምፅኡ እንታይ ኢለ ይሓስብ ነይረ one day መንግስቲ ኤርትራ ነዛ ኩላ ኣብ ናይ ትግራይ ፖለቲካ ተሓቢያ ጌም ትገብር ዘላ ምስ መንግስቲ ትግራይ ወይ እውን ምስቲ ናይ ክልል ትግራይ ሓላፍቲ ክሰርሕ ተጀሚሩ መሕብእ ክረኽቡ ይኮኑን ኢለ ነይረ ተጋሩ እቶም ሪል ተጋሩ ክዋግኡ ከለዉ ትግራይ ሃገር ክትከውን እዮም ዝቃለሱ ነይሮም ተርዲኹም ኣለኹም ስቲል እቲ ናቶም መንፈስ ድማ ናታ ትብለላ ሃገር ክትከውን ሕልሚ ኣለኒ ትብለላ መንግስቲ እንታይ ዓይነት ክልዋይ ካልእ ኣርስቲ እዩ ካልእ ቃልሲ ዝደሊ ካልእ ጉዕዞ እዩ ዝደሊ በዓል ንሱ ግን ነቲ መንግስቲ ናይቲ ሃገር ነቲ ሃገራውነት ነቲ ልውላውነት ነቲ ናጽነት ንዕኡ ክኸሕዱ ለይቲ መዓልትን ሕሊፎሞ ባት ኣብዚ ዘሎ ኮንቨርሴሽን መሃሮ ስለ ዝኾነ እዩ ዘምፅኦ ዘለኹ ንዕኡ ከም ሰብ ጌርኩም ኣይትረኣይዎ ኢትስ ጀስት ኤግዛምፕል እዩ ንብዙሕ ሰብ ክጠቅም ስለ ዝኽእል እቲ ትምህርቲ there was another question ኣብዚ ንዓይ ደስ በለትኒ እስከ ስምዕዎ ኣብዚ ዋን ቱ ዋን ኤክስፖዝ ክኾኑ ከለዉ ትቃወሞ ዘለኻሲ ንግደፍ ትቃወሞ ዘለኻሲ ኣብ ልዕሊ ህዝቢ ትግራይ ጆኖሳይድ ስለ ዝፈፀመ ምዝርራብ ክግበር የብሉን ብዛዕባ ጆኖሳይድ እዩ ዝውግዕ ዘለኹ እምበር ብዛዕባ ሕጋውነት ድማ ካልእ ኣርእስቲ እዩ ብዛዕባ ጆኖሳይድ ትቃወም ኢኻ ሓቂ ዶ ስለምንታይ ዳ እንድሕር ከምኡ ኮይኑ ዳ ስለምንታይ ዳ ንኣብነት ሰልጠነ ካልኦትን ላዕለዎት ኣመራርሓ ብርጌድ ሓመዱ ብዝተብ ልዕሊ ህዝቢ ትግራይ ጆኖሳይድ ዝፈፀመ ኣካል ኣብ ኣዲስ ኣበባ ዘሎ ከድኩም ትዘራረቡ እንድሕር ፍጹም ምዝርራብ ኣይከኣልን ዝብል ቅዋም እንተሃሊካ ንሕና እኮ ማለት ንሕና ማለት ህዝቢ ትግራይ ክሓትት ከሎሲ ኣብ ትሕቲ ኢትዮጵያ ዝነብር ናይ ህዝቢ ትግራይ ድሕንነት ክሕሉ ዘለዎ መንግስቲ ኢትዮጵያ እዩ ኣብ ልዕሊ ትግራይ ጆኖሳይድ ተተፈፂሙ ነንበር ዋን ተሓታቲ መንግስቲ ኢትዮጵያ ክከላኸለሉ ብዘይምኽኣሉ ማለት እዩ ልዕላውነቱ ክሕልወሉ ስለዘይከኣለ ማለት እዩ ስለዚ ንድሕር ከምኡ ኮይኑ ኣብ ልዕሊ ህዝቢ ትግራይ ጆኖሳይድ ምስ ፈፀመ ኣካል ከይድካ እንድሕር ደኣ ትዘራረብ ሃሊኻ እንድሕር ደኣ ዋዕላ ትገብር ተሃሊኻ እንድሕር ደኣ ንሱ ይድግፈካ ሃልዩ እዚ እንታይ ማለት መልሲ ካበይ ከም ፀኣልከ ትሕቶ ምሕታት ክጥራይና ነድንቕ እምበር መልስናቱ ኣገዳሲ ኣይኮነን ኢትስ ጀስት ትራሽ መልሲ የብሉን ግን ኢትስ አ ቨሪ ኢንትረስቲንግ question and analysis ኣነ ከምኡ ኢለ ንህዝቢ ተጋሩ ዝለዓለ ግፍዒ ዝገበረሎም ኣብይ ኣሕመድ እዩ ንኤርትራ ፍተዋ ኣይትፍተዋ that's another question ኣብ ህዝቢ ትግራይ ዝለዓለ በደል ዝፈፀመ ቅድሚ እቲ ኩናት ኣብ ግዜ ኩናት ድሕሪ ኩናት ክሳብ ሎሚ ናይ ኣብይ ኣሕመድ ረጂም እዩ ሕጂ እውን እንተኾነ እቲ ዝለዓለ ግፍዒ ዝገብረሎም ዘሎ ኤርትራ ኣይኮነን ኣብይ ኣሕመድ እዩ ተቕበሎ ዳ ይተቕበሎ ተዛረበሎ ዳ ተዛረበሎ ካልእ ኣርስቲ እዩ ሓንቲ ቪድዮ ክወስኸልኩም ብጌርና ክንውድእ ሳምባዲ ንስመራ ስለ ዝኸደ ብዛዕባ እየልዕልን ወይ ከዓ እቲ ፅምዶ ዝብል ተሓሳስባ ስለ ተሸከመ ብዛዕባ እየልዕልን ዝብል ካልእ ጉዳይ እዩ ንሱ ግን ንህዝቢ ትግራይ ብምሉእ ድምፂ ወኪል እዩ ክሕቶ ክሓተካ ስልጠና ኣኸትላ ኣቢል ሓንቲ ክሕቶ ክሓተካ ሓንቲ ሕቶ ክሓተካ ሓንቲ ሕዚ ኢትዮጵያ ኣብ ልዕሊ ኤርትራ ጉዳይ ቀይሕ ባሕሪ ትልዕል ኣላ ናይ ኣብይ መንግስቲ ቀይሕ ባሕሪ ብሓይሊ ክምንጥል እየ ኢሉ ኣብ ዝገብሮ ኩናት ኤርትራዊ ደላይ ፍትሒ ምስታፉ
ሰልጠነ አግባብ ድዩ አይ አግባብን ንዓኻ ማለት መንግስቲ ኢትዮጵያ ለኤርትራ ወደብ ብሓይሊ ክምንጥል እየ ኢሉ ኣብ ዝኸፍቶ ኩናት ኣብ ጎኒ ኢትዮጵያ ምስላፍ ኣብቲ ኩናት ንሱ ምስታፍ እቲ ኩናት ንሱ ምድጋፍ አግባብ ድዩስ አይ አግባብን እንጂ ንሕና እንታይ መስለኪ ኢሲያስ ደረቅ እያ የስ ኦር ኖ እያ አግባብ ድዩ አይ አግባብን እያ የስ ኖ ዝበሃል ነገር እኮ የለም ብሓፈሻ እቲ ሕቶናታ ኢናፍ ዩ ትመልስናቱ ትራሽ ስለዝኾነ ደዝማተር ግን ሓደ ጥዑይ ርእሲ ዘለዎ ፖለቲከኛ ንህዝቢ ኤርትራ ክውክል እየ ወይ ንህዝቢ ኤርትራ እየ ዝቃለስ ዘለኹ ኢሉ ክሸይጥ ዝደሊ ፖለቲካ ቢዝነስ እንድዩ ሓሳብካ ኢኻ ትሸይጥ እቲ ሓሳብ ናቱ እሞ ምስ መን ክሰርሕ ንኤርትራ ታሪኹ ክሓክኽ መሬቱ ብሓይሊ ክጎብጥ ደሊ እየ ንዝብል ዘሎ ምሱ ክፀምድ እየ ክብል ከሎ ኖርማል ኮይኑ ዝስምዖ እንተኾነ እቲ ሰብ እቲ ንኤርትራ ዝውክል ከም ዘይኮነ ናቱ ረብሓ ድማ ናይ ፀላእቲ ረብሓ ምዃኑ ናቱ ስራሕ ንፀላእቲ ዝሰርሕ ከዳዕ ትብል ቃል ኤግዛክትሊ ኣብዚያ ቦታ እያ ትኸውን ቅድም ኣለኹም ሓባል በልያ ከይተቐድማካ ንበዓል ጆርጅ ከዳዕ ይብሉ ኣነ እኮ ልውላውነት ናይ ኤርትራ ናፅነት ናይ ኤርትራ ካብ ወለዶ ንወለዶ ክሰግር ዝፅዕር ዘለኹ እየ ናተይ ምናልባት ኣገባብ ናተይ ስራሕ ከይምችኣካ ይኽእል እዩ ብሓፈሻ ግን ንልኡላውነትን ናፅነትን ዝፈልጦ ጥራይ ዝፈልጦ ተጋሩ ድማ ሓንቲ ኣብዚያ ሕጂ ዝሕጉሱኒ ዘለው እዛ ዘረባ እዚያ ናይ ብሓቂ እዚ ኣኽብሮት እውን ኣለን ነዚ ዓይነት ንዓና ስለ ዝሓገዙና ጥራይ ዘይኮነስ ንመድህን ዝሰምዑ ብዙሓት መንእሰያት ነይሮም ኤግዛክትሊ ንኤርትራ ተመጉስ ኣይኮነትን ዘላ ሓቂ ትዛረብ ስለ ዘላ እየ ዘንኻ ዘለኹ ናፅነት ዓብ ዋጋ ዘለዎ እዩ ናፅነት ዝደልዩ እንተኮይኖም ናፅነት ንዘለዎም ድማ ኣኽብሮት ክህልዎም ይግባእ ኤግዛክትሊ ሕጂ ዝስምዕዎካ ካልእ ንዑ ዝመስል ኣብ ወገን ትግራይ ድማ ያጋ ጥምረት ብለን እንመጣለን ሲሉ መንግስት ባይጠራኝ ምን እሄዳለሁ ሰብኣይ ትመስል ከምዚ ክትብል ከላ ህዝቢ ትግራይ ሒዙ ጀነራልነት ደረጃ ስለ ዝበፅሐ ሌትናንት ጀነራልነት ደረጃ ስለ ዝበፅሐ ሰብኣይ ይመስል ታስብእናኻ እኮ ብተግባር ርኢኻያ ኢኻ ደቡብ ትግራይ መፂኻ ሰራዊት ኢትዮጵያ መሪሕኻ ወያነ ፀፊዓትካ ተሽከርኪርካ ኣዲስ ኣበባ ኣቲኻ አዲስ አበባውያን መንግስቲ ኢትዮጵያ ኢና ባህልቲ ንዒቆምካ ተመሊስካ ናብ ሰራዊት ኣዛዝነት ኣተኻን ዓድኻ ክሒድካ ካሕዳም ምዃንካ ኣመስኪሮም ዓቕሚ ከም ዘይብልካ ምስ ፈለጡ ግን በልከፈል ዜርካ ከድካ መፃኻ ስፈጥ ታንክ ዩ ሃይለ ፅቡቅ ዝኾነ መብርሂብ ካልና ምናልባት ንዓና እኳ ኣደናጊርና እንዲ ነይሩ ኤግዛክትሊ እንታይ ዓይነት ሰብ ምዃኑ ኣይፈለጥናዮ ነርና ብሓፈሻ እቲ ንሪኦ ዘለና ኩነታት ኣብ መንጎ ሓንቲ ቪድዮ ናላ ካብ ትግራይ ካብ ኤርትራ ትመፀት ምጽዋ ከተማ ጦርነት በምን ይመሰላል ሲባል በምጽዋ ነው የሚመሰል የዘጠና በፈረንጆች 90 የካቲት ላይ ነው ያው ኦፕሬሽን ፈንቅል እንትን ያደረገውና የምጽዋ በተለይ አንዳንዶቹ እንደ ቅርስ ለቅርስ ይቀመጡ ተብለው በተለይ ሁለት ወይ ሶስት ህንጻዎች አሉ ለቅርስ እንዳይታደሱ ተብለው የተቀመጡ አሉ በልዩ ሁኔታ በተለይ ፈረንጆች ይሄዱ የሚቀርጧቸው እንትኖች አሉ ከተማውን ستالين أنا كنت محجب زعبا ستالين تزاريبا يفلتني كسب نبي إيرترا زخيت كم تفلتم أبزي وأنا زين لا بحكي زدنا ستالين نبي إيرترا مخالون أجد سنة كم زنا برا بزي زر زله هذا كابتي ميس كونسبشن بزعبا إيرترا بفل لايد ما بق زعبا كتما مسوع عني زله هنت أتات إيرترا بدخل من نتا كم زعنا ويه جيركا جل وحدات جورناليستس بزجبروا نعاك زور زوع زله نتي جيجاس اللي فطير زلو نعيو درم زلو وي ونعيو زقال زلو أباسع كوينا نا إثيوبيا كساك إنك كبيت كم زنبرة باسع تملكتناتو زستسنده جزاوتا وصلو زلو إتجزاوتي بيت منجس هاي السلاسة زعرفوا له زنبرة يلهم زفكروا له بناتهم نفرت سلازة عنوي كسب حجك سجنا هيدلي وانا لو مهنياتو سند ناتو سلازخانة سند نايتو كوينات مسكر النات سلازخانة سلازي بزيج يروم كادش كحكم سبعة لو يلي دون جرام زلو نيتشبيا إيرتران فلتينا نيتشبيا يمكن ناي ستالين دمسي تسمعنا سلازلو ناي بحكي أجد داس حبري تايزي زي نزيات راي نزي نجارات زت راي نزي perception نهيز بتغير حسابات راي بمزرعبو لعلا أجد داس نتالو بفلا يدما أبتغراي زلو زبي أبز حلفة كندي عمتات زي تخكلني حبريتا brain washing كلا عين زرباز وهابو زنبرة نعون مغيار بأكال زرعينا تكونتات راي كنا جرزغن ناي ستالين أبركتو دما عبكم زخنة كابيرترا إنترنت يبلان إيرترا يبلنيرم كما يجيرو لايف فيديو جبرالو زي كل عينة تجبرو زلو سرح بيرترا perception إيرترا أبي تبيعو يعني نتوم audience ناتون عبي سرح يسرح زلو بزيات راي كنا خبرو يقبع تغلاي ብዙ ሰው ይሸወዳል ኢንፋክት ግን ለቅርስ ሁለት ሶስት ከተንትኖች አሉ በሂጂ አንድ
መጣበታለሁ በልዩ ሁኔታ በጣም ብዙ ጉዳት የደረሰባት ነው። ሁሉም ይከታተል በኩል ዘርሴም ስሜት ባለው አይፈልጉትም ያለበት ብሓፈሻ ዝንሪኦ ዘለና ናይ ስታሊን ስራሕ ዓብ ስራሕ ኣገዳሲ ስራሕ ስለ ዝኾነ በማሕርኛ ነቶም በማሕርኛ ዝሰምዑ ከዓ የስምዖም ስለ ዘሎ ዓብ ክብሪ ኣለና ኣቦ ቀፂልና ግን ኣብዚኣ ብኤርትራ ብትግርኛ ዝበላ ድማ ነቲ ህዝቢ ትግራይ ብፍላይ ነቲ ህዝቢ ትግራይ ዓብዪ ኣስተዋፅኦ ዘለዎ ኣይሆብ ሰሚዖማ ክኾን እዚኣ ስምዕዋ እስኪ ኣይመወፀት ነይሩ 30 ዓመት ሙሉ ኣብ ትግራይ እውን ከምኡ 17 ዓመት ሙሉ ቀሊ ዘይባል መስዋዕቲ ተኸፊሉ ኣብ ትግራይ ናይዚ ትሪኦ ተለኽ ተደባቢሮም እዮም ክልቲኦም ሓደ ፀላኢ ደርሚሶም ብድሕሪኡ ኣብ ዘየድሊ ሰሓቡ ክንደት ወፂኦም ኣብ ናይ ኤርትራ ውግእ በልዮ ድሓር ኣብ ናይ ትግራይ ውግእ ረእዮ ኩሉ ዓይነት ኣብዚ ኮንካ ኤርትራውያን ከመይ ይሪእዎ ባዕልኩም ትፈልጥዎ ኣነ ባዕለይ ይፈልጦ ብዙሕ ጌጋታት ከም ተፈጠረ ፊል ይገብሮ ከም መንግስቲ ከም ህዝቢ ድማ ፊል ትገብርዎ ናይ ባዕልቶም ክህልወኩም እዩ እዚ ካብ ደጊም እንታይ ክንገብር ንኽእል ጠጠው ክነብሎ ውግእ ብውግእ ቪሸስ ሰርክል እናኸደ ዝፍታሕ ፀገብ የለን ኣብ ሓደ እታስቶ ሳምዌር በቃ ጠጠው ክብል ኣለዎ መፍትሒ ንሱ እዩ ብውግእ ዝፍታሕ የለን ሎሚ ተኣኪብኩም መፂኹም ንስዕሮ ንኣወል ፅባሕ ተኣኪብና መፂና ድማ ንኣኹም ንስዕረኩም ማለት እዩ እናተዛወረ እዩ ዝኸይድ ህዝቢ ሰላም ይስእን ዓዲ ይፈርስ መንእሰይ ተስፋ ይስእን ዘዝተወለደ ንዓረር እዩ ዝኸይድ ዘዝተወለደ ንውግእ ናብ ውግእ ዝኣቱ ከባቢታት ረእይዎ ኬንያ ውግእ ሪኣ ኣይትፈልጥን እያ ሰላማዊት ሃገር ድሕሪ ናፅነት ኬንያ ውግእ ኣይትፈልጥን ዩጋንዳ ረእይዋ ምንም ክንዲ ዝኣክል ኣይርኦም ሩዋንዳ ረእይዎም ድሕሪ ናይ ጀኖሳይድ ገጢምዎም ብድሕሪ ሰላማዊ ዝኾነ ሂወት ይነብሩ ኣለዉ ናይ ከባቢና ረእይዎ ኢትዮጵያ ረእይዋ ኢትዮጵያ ሶኢላ ሕዚ ኢትዮጵያ ብኣካል ኣላ ዶ የላን ኢልካ ንክዛረቡ ንኸብር ሰዓት ዕረፍቲ ዘይብላ እዩ ኣብዚ ኣብ ደገ ንሕና ናይ ደገ ናይ ባዕትና እንዲና ንዛረብ ናይ ትግራይ ናይ ኤርትራ ኢና ንዛረብ ካብዚ ዘይመሃር ወለዶ ክህልወና ይኽእልን ጠጠው ኢሉ ክሓስብ ዝኽእል ወለዶ ቴንክ ዩ ስታሊን ኣትሊስት ካብዚ ዝሓለፈ ክንምሃር ክንክእል ኣለና ንዑ ጠጠው ከነብሎ ይከኣልናን ብሕጂ ንዝመፅእ ግን ዓጢቕና ክንሰርሓሉ ክንክእል ኣለና እደዚ ማተር እንታይ ዓይነት ረብሓ ክህልወና እዩ ኩናት ግን ንኩልና ከም ዘኽስር ፈሊጥና ንኩናት ዘፍጥር ነገር ኣንፃሩ ክንሰርሕ ክንክእል ኣለና ናይዚ ወለዶ ሓላፍነት ድማ ይሱ እዩ ነቲ ትሕተና ዘሎ ወለዶ ቋንቋ ናይ ኩናት ኣብ ፊልም እንተዘይኮይኑ ኣብ ተግባር ከምዘይህልዎ ንክንፅዕር ክንፍትን ክንክእል ኣለና ነዚኣ ዘረባ እዚኣ ጥራይ ከማን ኣብ ኤርትራ ኮይኑ ስለ ዝበላ ደስ ብለና ማለት እዩ እስኪ ክልተ ነገራት ከርእየኩም እየ እዚ ድማ ቻይና ቀፃልያ ወታደራዊ ልምምድናቶም ተሪእና ኩሉ ግዜ ታይዋን ከመይ ጌርካ ክትገዛ ትኽእል ብውግእ ዘይኮነ ግን ዝያዳ ወይዘሮ መዲ ኣብያ እቲ እንታይ ሰምዑ ኣለኹም እንታይ ሰምዑ ኣሎ ናይ ጆርጆ ከመይ ጌርኩም ቀዲሕኩም ካብ ባዕርከ ያሉ ኢንተርኔት ኣለኩም ካብ ዓርከይ ብሸሪት ጌርኩም እጃ ኣብ ገዛኹምኩም ሰምዑ ኣለኹም ማለት እዩ እዚኣ ትሪእዎ ዘለኹም ኣብ ኤርትራ ዝሰምዑኒ ዘለው እዋይ ካብዚ ንላዕሊ ክብሪስ እንታይ ኣሎ እስኪ ኣነስ ኣብዛ ገዛይ ኣብዚ ኦፊሰይ ኮይኑ ዝሰርሖ ቪድዮሲ ትሪእዎም ኣለዎም ዞም ለባማት ኣቦ ኣብ ኤርትራ ኣብ ቴሌፎኖም ኮፍ ኢሎም ይሰምዑን ኣለው I'm really honored ዓብ ክብሪ ተሰሚዕኒ ናይ ብሓቂ ኢሞሽናል ኮይነ ነዛ ቪድዮ እዚኣ ምስ ሰማዕኳ ናይ ብሓቂ ተሓጒሰ ድማ ነዚኣ ዝሰደድካለይ ካብ ልቢ እየ ዘመስግን ከምዚ ገይሮም ኣቦታትና ክርእይዎ ከለው ናይ ብሓቂ ደስ ዝብለኒ ኣነ ኣብ ኤርትራ ክሳብ ክንዱ ዝርእይዎ ይመስለኒ ነይሩ ግን ናይ ብሓቂ ተሓጒሰ ነዚኣ ምስ ረኣኽዋ ብዝኾነ ብዝለዓለ ሓይሊ ንክንሰርሕ ድማ ሓላፍነት የሰክመኒ ሕጂ ሓንቲ ፍልይ ዝበለት ኣርእስቲ ክበኩም እየ የቐንየለይ ነቶም ከምዚ ጌርኩም ሰደድኩምለይ ነቶም ዝርእዩኒ ዘለዉ ድማ ክብረት ይሃበለይ محوات كبير حندو زخنت حساباتني حسابي تسليلكم سبحان حرايدو انت اسكن نوح عمتات انا سيف نقبر نيرا ناتي بيزنس كافت بتاع ميزدل نيرا مالتي جن كوينه جن كامزي ان شاء الله كل جزء سيف ابد قبر كل جزء كافت سيف ندخل نقرا امرجنسي قاعد ما كان قال متات اب اند داون يخون مالتي افت ناتي جولس كبت صحي قال كنت ناتي ناي حلمي بيزنس كافت هاي قال كون قال متات مالتي حجي انت حسب متأث لي كلاتكم زين فلورات ناتي حمش قرش نحر كتحجزوا نخيلكم سني افتناتي قول بحصر زبل كبت صحي الى حسيبه مالتي كاب حمش قرش نلعلي ايدلني تاع نسخكم ابدا شاكلكم تطفوا حمش قرش نستان نحرابنا نعي حجزكم نقل نعي عاب حجزيا كاب حمش قرش نلعلي ايدلني بكس كلاتنا نبرو زلنا اوكي زازربازيا سردكم لي سبات اللهم مسرا اخوا I was like
اوكي قلبت اللوا عقل اللوا كسرح تغليا if the business كسع كندوزة قد سانت حقينو أنا أجيت نسا audience ناتا محتاتا I have nothing against it normally زي أبا audience مسيخة محتاج سأقام يبلون تحت تغليا أنا دفر هذا اللوجن إذن بعلو نفسه خالي business كيكون مغنياتو أكن سرح كاتبس هذا نجر لمين كاتبس حقاس لزلو ህዝቢ ናስ ኣብ ብዙሕ ሽግራት እዩ ዘሎ እቶም ክትሕግዝዋ ትደልዩ ብናተይ ዘረባ ደውኩም ዘይትብሉ ፈልጥ እየ ግን ብሓፈሻ ጎል ናይ ሴቪንግ ናትኪ ንስኺ ብኣካይዳ ናትኪ ቀይርኪ ክትበፅሕዮ ዝግባእ ክዳ እምበር ንስኺ ብናትኪ ኣካይዳን ብላይፍ ስታይል ናትክን ኣካይዳ ክትበፅሕዮ ዘይትኽኣልኪ ኤክስትራ ገንዘብ ተዋሂብካ ኣብ ጎል ናትኪ ክትበፅሒ ምናልባት ቢዝነስ እንተዘልዋ ነይሩ ቢዝነስ ፕሮጀክት ኢንቨስት ግበር ኣብዚ ቢዝነስ ናተይ እንተትብል ፌር ነይሩ ኣትሊስት ሲ ሲድ ኢንቨስትመንት ይበሃል ኣነ ሓሳብ ኣለኒ ካፒታል ስለዘይብለይ ክዓቢ ደልየ ኢንቨስት ግበሩ ገለ ክትብል ትኽእል ኢኻ ሓግዙ ንሴቪንግ ጎል ናተይ ንክበፅሕ ግን እስናደ ጉድ ቲንግ ህዝቢ ኤርትራ ንብዙሕ ነገር እዩ ዝሕግዝ ዘሎ ገለገለ ሰባት ግን ኣብዚ ደገ በቃ ነቲ ዘለና ኦዲየንስ ኩሉ ነገር ኢና ንገብሮ ኣይ ኣም ኖት ኣገንስት ሄር ግን እዚ ዓይነት ባህሪ ንሳ እንተገይራ ገንዘብ ረኺባ እንተረኺባ ትረስት ሚ ብዙሓት ደቂ ኣንስትዮ መፅአን ከምኡ ክብላ ከም ዝኾና ኣወዳትን ከምኡ ክብሉ ከም ዝኾኑ እዚ ድማ ነቲ ሕብረተሰብና ናብ ፅቡቅ ክወስዶ ዝኽእል ኮይኑ ኣይስማዓነን እዩ ካብኡ ሰጊረ ለንቀነ ምናልባት ፅቡቅ ዝኾነ ሓበሬታ ስለዘይነበረኒ እምበር ሓደ ካብቶም ዓበይቲ ገዳይም ጀጋኑ ናይ ኤርትራ ኣብ ቃልሲ ጥራይ ዘይኮነ ኣብ ቆጠባ ጉዕዞ ናይ ኤርትራ ድማ ዓብዪ ኣስተዋፅኦ ዝነበሮ ብሞት ከም ዝተፈልየ ከም ዝተሰወየ ዝንገር ዘሎ ብጣይ ወልደንኬል ኣብርሃ ኣብ ዝተፈላለየ ፅፈታት ዝሰርሐ ምቕሉል ዝኾነ ሰብ ከም ዝነበረ ዝግለፅ ሓበሬታ ኣንቢበ ኣለኹ ኣነ እኳ ብቐረባ ስለዘይፈልጦ ዝንትን ክብል ኣይክልኒ እየ ግን መንግስቲ ሰማይ የዋርሶ ንስድራ ቤት ድማ ምሉእ ፅንዓት ይሃብ ኤርትራ ግን ዓበይቲ ሰባት ትኸስር ኣላ ህዝቢ ኤርትራ ኣብ ሓድነትና ክንሰርሕ ኣለና ክብል ከለኹ ሓደ ኣገዳሲ ወለዶ ይሓልፍ ኣሎ እዚ ወለዶ ዝሓልፍ ዘሎ መተካእታ ናቱ ቀሊል ክኸውን ኣይኮነን ምሉእ ዕድሚኡ ንኤርትራ ዝወፈየ ወለዶ እዩ ዝሓልፍ ዘሎ so we really ዓብዪ ስራሕ እዩ ዘድልየና ዘሎ ብፍላይ ኣብ ሚድያ ዘለና ሓድነት ናይ ህዝቢ ኤርትራ ጥራይ ሓይሉ ንክቕፅል እንተሕር ጌርና ዝኾነ ሰብ ከስግረና እዩ ዝኾነ ሰብ ፍሉይ መርሕነት ኣየድልየናን እዩ ፍሉይ መርሕነት ዘድልየካ ሓድነት ዘይብሉ ሃገርን ሽግር ዘሎ ሃገር እንተለካ እምበር ሃገር ሓድነቱ ስጥም ዝበለ ህዝቢ እንተለካ ማንም ሰብ ከስግረካ ይኽእል እዩ ስለዚ ኣይ ሆፕ ነዚ ሕጂ ዝሰግር ዘሎ ወለዶ ንክንትክእ ብኩሉ ጉልበትና ክንሰርሕ ነቶም ክሳብ ሎሚ ዘገልገሉ ግን ኣምላኽ ኣብ ገነቱ ይቀበሎም ታሪኮም ድማ ንሓዋሩ ክንገር እዩ ኣብ ብልፅግትን ምዕብልትን ኤርትራ ድማ ንነፍሲ ወከፎም ሓወልቲ ክስራሓሎም ንኩሉ ተቃላሳይ ናይ ኤርትራ ብፍላይ እቲ ኣብ ገድሊ ተሳቲፉ ዝነበረ ሓወልቲ ክስራሓሉ ናይ ነፍሲ ወከፍ ስእሊ ናቶም ዘለዎ ሙዚየም ናቶም ድማ እቲ ዝበለፀ ሙዚየም ወይ ከዓ ቤተ መዘክር ናይ ኤርትራ ክኸውን ተስፋ ይገብር ኣነ እውን ብግደይ ኣምላኽ ዕድል ተሂብኒ ንዑ ክሰርሕ እየ ምክንያቱ ነፍሲ ወከፍ ተጋዳላይ ኣብ ሳሕል ዝነበረ ኣብታ ሙዚየም እትያ ምስ ንእሽተይ ስእሊ ናቱን ባዮግራፊ ናቱን ናይ ኩላቶም ዝሓዘት ክትህሉ ክትክእል ኣሎ ምክንያቱ ኩሎም እዚኣቶም ጀጋኑ እዮም ዝተሰውኡን ዘለውን እዚ ወለዶ እዚ ብፍሉይ ክዝከር ዝግብኦ ኮይኑ ይስማዓኒ ናተይ ርእቶ እያ ናትኩም ሓሳብ ድማ ሃቡ ነዚ ኩሉ ዝገበሩ ተግባር ድማ ንዝገበረልካ እንተዘይገበርካሉ ንገረሉ ስለዝኾነ ይነግረሉ ኣለኹ ናይ ሎማር ሰብ ዝጉዳይ ዘላለማዊ ዝኽልን ሰማዕታትና እናበልኩ ወትሩ ክንዝክሮም ኢና ናይ ሎማር ሰብ ዝጉዳይ ላይ ግበሩ ሰፖርት ግበሩ ብዚያ ደርፊ እዚያ ክገትፈኩም عدها تغلها